ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጫካ ወይ ዝጎደሎ፣ ነጸልካዮም ጸረካዮም ዝረኽቡ፣ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ዮርዳኖስ መሓሪ፣ ሰላም ዓለይኩም። ኣልሓምዱሊላህ ብሰላም። ወሳዓሎ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባና ናጽነት። ሰላም፣ ሰላም፣ ሰላም። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቕልጡፍ መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ክደቢ ዘበዘብ። ሰላም፣ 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 ኩልኹም፣ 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 ካብ ኤ ስጋዕ ዜድ፣ በብሓደ። ሓመድ ድቤና ደው ንኸርክብ። ወሳይ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ሩባ። ፈልቀትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ሰላም፣ ሰላም፣ ሰላም ኩልኹም። ይጎስዕ ኣሎ ሓይሊ መግዛእቲ፣ ይስቕ ኣሎ፣ ይእኩብ ኣሎ። ሃየ መንእሰይ ኣርክቦ ጅግና። ባና ናጽነት ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናዕ ውዒልካ ደናንታ። ኣብ ዓበትና ናብ ቃሕተን ሰዓታ፣ ኣብ ዓበትና ናብ ቃሕተን ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ። ሰላም፣ ሰላም፣ ኩልኹም ሰላም ብሓበራ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከም ትወትሩ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኣብዛ ዓለም መን እዩ እንተኢልና፣ እዞም ኣብዚ ቅድመይ ዘለዉ ህዝብና፣ ህዝቢ ኤርትራ እዩ። ብዘይ ቀልዓለም ማለት እዩ። ስለዚ ኣብ ኩሉ ዓለም ሰላም ክትህሉ በዚ ኣጋጣሚ እናተመነኹ፣ መደብና መደብ ደቂ ሓደ ልቢ ሎሚ መዓንቲ ሰንበት እዩ፣ ዕረፍትና እዩ። ግን ምናልባት መሊስካ ቆጻጺርካ፣ ዓይነይ ድዩ ዋላ ጓል ሃይለ እየ ዝርኢ ዘለኹ? ሓምዲላይ ብሰላማ። ሕጂ፣ ምናልባት ኩሉ ግዜ ሰንበት እዩ፣ እዚ ሰለስቲኡ መዓልትኻ ስጋዕ ሓሙስ ስለ ዘየለኹ፣ እንደገና ሰለስተ መዓልቲ ብቕድሚት ዝሓለፈ ሕጂስ ዳርጋ ጠፊእኻ ዝብል ሕቶ ወቐሳ በዚሒ። ሕጂ ብዝኾነ ሎማዓንቲ ናይዚ ጽባሕ ድሕሪ ጽባሕ ሰኔ ሰሉስ ክንኣትዎ ዝሓሰብና ፕሮግራም ኢና ሎማዓንቲ ኣጻብብ ኣቢልና ኣብ ዕርፍቲ ግዜኹም ወይ ብዕርፍትና ኣቲና ማለት እዩ። ምናልባት ናይ ሎሚ ምሸት ኣርእስትና ሓድሽ ነገር እኳ ተዘይኮነ፣ ናይ ሎሚ ምሸት ኣርእስትና እንታይ እያ ትብል? ሳዕሪ ይነቅጽ፣ ዕምባባ ይቕምስል እዩ። ቃል ህዝባዊ ግንባር ግን ንዘለኣለም ነባሪ እዩ። ክደግመልኩም ዶ? ሳዕሪ ይነቅጽ፣ ዕምባባ ይቕምስል። ቃል ህዝባዊ ግንባር ግን ንዘለኣለም ነባሪ እዩ። ህዝባዊ ግንባር ንዲሞክራስን ፍትሕን ክንብል ከለና፣ ብኣርኣያ ሰለስተ ስላሴ ንምስሎ ኣብቲ ንሃገሩን ህዝቡን ልዕሊ ማንም ኣብ ዓለም ዝኸፈለ ዝኸፍልን ዘሎ እዩ። ስለዚ ምናልባት ሕጂ ክቡር ቃል ካብ ሓደ ክቡር እዩ ዝወፅእ። ክቡር ቃል ከኣ ሕሱራት ሰባት ኣይፈልጥዎን እዮም። ስለዚ ምናልባት ናይ ለንቀነ ኩላኹም ክትዛረብሉ ቀኒኹም፣ ኣነ እኳ ዓቕሊ ትዕግስቲ እየ ዝፈቱ፣ ተቐዳዲምካ ብምላስ ብዙሕ ኣይፈቱን እየ፣ ግን እዚ ናይ ለንቀነ ዝቐነየ ምናልባት ክተት ዝብል እዩ ማለት ይመስለኒ። ሕጂ ክተት ትግርኛ እዩ፣ ግን ኩሉ ትግርኛ ዝዛረብ ትግርኛ ዝፈልጦ ኣይኮነን። ኣነ ኣደይ ትግርኛ፣ ግን ትግርኛ ፐርፌክት 150 ወይ 150 ይኽእል እየ ዝብለኩም እንተኾይነ ኣነ ጋገ ኣለኹ። ኩሉ ኣይክእሎን እየ፣ ምኽንያቱ ብፍላይ ሓደ ሓደ ስዋስው ዘይመሃር እንድሕር ኮይኖም ወይ ዘይተምሃርና ተኾይና ንክተት ትርጉሞ ክንፈልጦ ኣይንኽእልን ኢና። ክተት ቃል ብቃሉ ግን ትርጉም እንተለዎ፣ ምናልባት ክተት ንምንታይ እዩ ትሕቶ ግን? ክተት ንኹሉ፣ ንኹሉ እዩ፣ ኣብ ኩሉ ኸ። ክተት ሓንቲ ቃል ክኸውን ከሎ ግን ንኹሉ እዩ። ንልምዓት ክተት ኣሎ፣ ንኮቪድ ክተት ኣሎ፣ ክተት ንቆጥባዊ ምዕባሌታትካ ኣሎ፣ ክተት ንሓድነታዊ ህዝብኻን ሃገርካን ኣሎ፣ ክተት ብሓጺሩ ንዞባዊ ምዕባሌታትካ ኣሎ። ሕጂ ምናልባት ክተት ግን ብሓጺሩ እቶም ትግርኛ ዘይክእሉ ክተት ንምንታይ? ንኹናት። መን እዮም እዚኦም እንድሕልና፣ እቲ ክቡር ቃል ካብ ሓደ ክቡር ክወጽእ ከሎ ክብረት ዘይብሎም፣ ክብረት ዘይፈልጡ ሰባት እዮም ነዚ ሕጂ ኣብ ካልእ ዘሽርፍዎ። እንታይ እዮም እዚኦም ሕጂ? ዝነደየ ሸቃጣይሲ ናይ ቀደም መዛግብቱ ምግንጻል ዝበሃል ኣሎ። ንምንታይ ገለ ደለቅሖ ተረኸበ፣ በዓል ራእሲ ገለ ቀደም ደለቅሕዎ ወይ ሻሂ ደስተይዎ ወይ ገለ ንዒ ድገናጽል። እዞም ንዱያት ኣብዚ መራኸቢ ብዙሃን ከኣ ምናልባት ኩሉ ግዜ እንታይ እዩ ክቡር ፕረዚደንት ኢሳያስ ኣፈወርቂ ወይ ካልኦት ናትና ቃል ካብ ክቡራት ሓደ ቃል ክወጽእ ከሎ እንታይ እዮም ዝገብሩ? ነቲ ቃል እዮም ድማናጠሉሉ። ሕጂ ኣየኖት እዮም ዶም ንማጣለሉ እንድሕና፣ ኩሉ እቲ ኣንጻር ነቲ ሓድነት ህዝቢ ኤርትራ ዝኾነ፣ ኣንጻር ነቲ ልኡላውነት ሃገር ኤርትራ ዝኾነ፣ ኣንጻር ነቲ መንግስቲ ኤርትራ ዝኾነ፣ ብሓጺሩ ኣንጻር ንህላዌና ዝኾነ እዩ። ነዚኦም ሕጂ ካብቲ ሓደ ትግርኛ ኣምጺኦም፣ ክርስቶስ ከም ዝብል ኣሎ እሞ እንታይ ርእይቶኻ ኣሎ? ክርስቶስ ከምዚ ትብል ኣላ እሞ እንታይ ርእይቶኻ ኣሎ? ሕጂ ሓደ ንሓደ ክቡር ቃል ዝኾነ ሓደ ከምዚ ከማይ ትሕት ዝበለ ሰብ ክትንትኖ ኣይክእልን እዩ። ምናልባት ጽቡቕ ነገር ግን እንታይ እዩ እንተኢልና ሕጂ ንሕና ኤሪትራውያንስ መዓስ ኢና ንሕይል? መዓስ ኢና ንሕይል? ኣብ ጽንኩር ኩነታት ኢና ከም ኣብ ሓዊ ወርቂ ዝተኾልዐ ንኹላዕ። እኳ ደኣ ሰላም ከምዚ ቅምስል እዩ ድብል ህዝቢ ኤርትራ እንድሕር ከምዚ ድትጥንቁፎ ደየለ ተኾይኑ ከምዚ ናይ ንህቢ ምሽ ኣሎ ስርሑ ጥራይ ድገብር ኣብቲ ሰላም ዝሕል ይብል። ኣብ ከምዚ ዓይነት ጽንክር ኩነታት ከኣ እንታይ እዩ ዕምሩ ዝሓጸረ ንህዝቢ ኤሪትራ ዝትንክፍ ማለት እዩ። ሕጂ እንታይ ክብል ደልየ ናይ ሎሚ ምሸት ምናልባት ዋላ እውን ዘየለ እንተዝኸውን ሕልፍ ኢሉ እንተዝኸውን ናታ ክተት እሞ ክደግመልኩም እየ። ካብዚ ክተት ሽዑ ኣብ ቁጠባዊ ልምዓት ይኹን ኣብ ድሕነታዊ ጉዳያት ይኹኑ ኣብ ዝተፈላለዩ ክመፁ ዝኽእሉ ምዕባሌታት ናይ ዞባ ኩነታት ክተት። ዕጥቅኻ ሸጥ ኣብል ክተት። ናይ መንግስቲ ኣካላት ዝገብሮ ክገብራ ክእላ እየን። ኣብ መወዳእታ ግን ናይ ኮቪድ ጉዳይ እንድሕር መፅዩ ናይ ሚኒስትሪ ጥዕና፣ ዝተፈላለዩ ካልኦት ኣካላት፣ ዝተፈላለየ ምምሕዳራት ናቱ በርክቶ ክገብር ይኽእል እዩ እንድሕር ኢሎምኻ ኣብ መወዳእታ እቲ ህዝቢ ክኸተላ ክእል ኣለዎ። ህዝቢ ከዓ ተረዲኡ ክኸተሉ ዘለዎ ጉዳይ እዩ። ስለዚ ኣብ ነፍሲ ወከፍ ዓውዲ ከነማልኦ ኣለና ንብሎ ዘለና ጉዳያት ኩሉ ሰብ ክነጥፈሉ ክእል ኣለዎ። ኩሉ ሰብ ክሳተፈሉ ክእል ኣለዎ። ዋላ እቲ ናይ ድሕነታዊ ጉዳያት ዝበሃል እውን ሕጂ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ ኢልና እዚ ክንዛረበሉ ዝወዓልና ናይ ጃንዳ ጉዳይ ኣይኮነን። ንሕና 80 ዓመታት ሲ ረጊእና ክንነብር ሰላም ዝኣኽለና እታ ንረኽባ በሊዕና ክንከይድ እውን ኣይመጸገመና ነይሩ። ተጻብኦታት ኣሎ፣ ከምዚ ኣሎ፣ ከምዚ ኣሎ ክበሃል ከሎ፣ ንዓና ከነጽለና ከብለና ዝፍትን እንድሕር ኣሎ ኮይኑ፣ ንዓና ዲፕሎማስያውን ፖለቲካውን ዜናውን ምኽታት እውን ዓቢ ምኽታት እዩ። ቀሊል ነገር ኣይኮነን። ስለዚ ኩሎም እቶም ጉዳያት ደማሚርና እንተርኢናዮም ናይ ብምሉእ እቲ ህዝቢ ሙሉእ ተሳታፍነት ክህልዎም ምእንቲ ኣብ ኩሎም ዓውድታት ኣብ ኩሎም ግንባራት ኩሉ ህዝቢ ክኸትት ክኽእል ኣለዎ። እዚኣ እታ ክተት ማለት ሕጂ ምናልባት ሕጂ ኣየናይ እዩ ንሕና ኤሪትራውያን ክንከተሉ ዝግባኣና? ምናልባት እቶም ነዚ ሻሂ ብቐጠፍ ዘረባ ብሸጠፍ ዝጥቀሙ ጽቡቕ እዩ ውሕ እንተበሉ ከይትጸልእዎም። ውሕ ምባል ናይ ከልቢ ሓየት እዩ ዝገብረካ። ኛው ምባል ናይ ድሙ ኸዓ በቃ ነብሪ እዩ ዝቕይረካ። ስለዚ ንሕና እዞም ውሕ ዝብሉ ቃላት ናይ ክቡር እሞ ኸዓ ኣብ ደይ ክቡራት ሰባት ክደጋገም እንተሪእናዮ፣ ሕጂ ኣነ ብናተይ መንጽር ኩሉ ግዜ ከምኡ ተጻብኣይ ክህሉ ኣለዎ ከይንድቅስ። ሕጂ ብቐንዱ ግን ምናልባት ሕጂ ኣብዞም ውሕ ዝብሉ ዘለዉ ኣኽላባት ሜድያታት ናይ ማሕበር ለማኖ ትግራይ ተረፍ መረፍ ከም በዓል ቮይስ ኦፍ ኣሜሪካ፣ ከም በዓል ቢቢሲ ትግራይ፣ ከምዘን ሓደ ሓደ ክልተ ናይ ትግራይ ሃውስ ዶ ገለመለ፣ እዘን ሓደ ክልተ ከዓ ነናኣሽቱ ነናኣሽቱ ኣለዉ። ከምዚ ናይ ማይ ምራኾት ጨብራዕ ጨብራዕ ደብልዎ ከምኡ እዩ። እዚ ሕጂ ንሕና ግን እንታይ ኢና ንብል ዘለና? ናይ ሎሚ ምሸት ኣርእስትና ሳዕሪ ኩሉ ግዜ እንታይ እዩ? ይነቅጽ እዩ። ሓቀይ እንድየ? ሳዕሪ ዘይነቅጽ ኣሎ ድዩ? ዕምባባ እውን ይቕምስል እዩ እንድሕር ቆሪጽካዮ። ቃል ህዝባዊ ግንባር ግን ንዘለኣለም ነባሪ እዩ። እዚ ቃል ናይ ክቡር ፕረዚደንት ኢሳያስ ኣፈወርቂ ካብ 1967 ባ 65 ወይ 67 ተዘይተጋግየ ካብ ናይ ሰብዓታት ደሓን ስኑ ጥራይ ክንዛረብ ወይ ካብ 65 ኣትሒዝና ቃል ናይ ነቢ ኩሉ ስኑድ እዩ፣ ወርቃዊ ኸ እዩ። ዋላ እቶም ጸላእቱ ናቱ እዮም ሕጂ ድደግምዎ። ምኽንያቱ ጀብሃ ቅድሚ 5 ዓመት ምብትታናስ እንታይ ይብል ነይሩ ናይ ቃል ክቡር ፕረዚደንት? ጀብሃ ክትበታተን እያ። ገና 5 ዓመት እዩ። ድሕሪ 5 ዓመት ግን ኣብ ከምቲ ድበሎ ተባታተን። ንሕዚ ሕጂ ስኑድ ቃል እዩ። ካብቲ ናይ መጀመርያ ሕጂ ግዳይ ኣብቲ ድብጻሕ በጺሑ፣ ባንዴሩ ኣንበልቢሉ፣ ህዝቡ ሓቒፉ፣ ሃገሩ ወኒኑ፣ ፕረዚደንት ሃገር ኮይኑ፣ ኣብቲ በረኻ ምስ ተመን ምስ ዕንቅርቢት እንዳሓደረ ካን ቃል ናቱ ምእንቲ ትካቦን ምጽወታን ኣብ ትሕቲ ድኾነ ይኹን ነዞም ንሪኦም ዘለና ምዕራባውያን ኣይንሰግድን ኢና። እዚ ቃል ሓርበኛ እዩ። እዚ ቃል እዚ ኩሉ ይነቅጽ እዩ፣ ኩሉ ሓልፍ እዩ። ቃል መሪሕነት ህዝባዊ ግንባር ግን ብምንም ተኣምር ኣይነቅጽን እዩ፣ ብምንም ተኣምር ከዓ ንዘለኣለም ነባሪ እዩ፣ ኣይቅምስልን እዩ ከዓ። ሕጂ እዚ ንምባልና ንሎሚ ምሸት ኣርእስትና ምናልባት ኣብዚ ክተት ሕጂ ክተት ዘመተ ሓሶት ማለት እዩ ኣብ ሜድያታት። ሕጂ ንሕና ኤርትራውያን ክንገብሮ ዝግባኣና ሓደ ሓደ ሕጂ ኩሉ ግዜ ጉድለት ኣለና። ኩሉ ግዜ ጉድለት ኣለና ክንብል ከለና መብዛሕትኡ ኣብ ምንታይ ኢና ንሕልፎ? ኣብ ሕሜታ ነንሕድሕድና። ሕጂ ቁሪ ናበይ ደሊኻ? ናብ ክዱናት ዕሩቓት ከ ትሑዛት እዮም። ኣብ ነንሕድሕድና ዘሎ ሃገራውያን ክስቶ ከምዚ ጽሒፋ፣ ክስቶ ከምዚ ጽሒፉ፣ ክስቶ ከምዚ ኢሉ ኣይንበሃል። ሰብ ዓቕሙ ይግበር። ሰብ ዓቕሙ ይግበር። ልዕሊ ዓቕሙ ማንም ሰብ ክገብር ድኽእል የለን። ኣነ ዓቕመይ እምበር ልዕሊ ዓቕመይ ኣይገብርን። ኣብ ነንሕድሕድና ምንኣድን ኣብ ነንሕድሕድና ምውቃስን እንድሕር ኮይኑ ሕጂ እንታይ ይመስለኩም? ሕጂ እቲ ማዕጾ ሃህ ኢሉ ክጸንሕ እሞ ሽዕኡ እቲ ጸላኢ ክኣቱ እዩ ማለት እዩ። ንሕና ምናልባት ኣብ ዓለም እንተሪእናዮ እዚ ናይ ኣረሜን ማሕበር ለማኖ ትግራይ ቁንጮ ናይ ዓድዋ እንተሪእኹሞ ን110 ሚልዮን ህዝቢ ኢትዮጵያ በዳሊ ብጀካ ናይቶም 6,000 ድዮም ዋላ 10,000 ዝኾኑ ደቂ ዓድዋ ተዘይኮይኑ። እዞም ኣብዚ ዘለዉ ተጋሩ እንታይ ይብሉ? ነዚ ኩሉ እዚ ገዲፎም እንታይ ይገብሩ? ትግራይ ትዕወት፣ ኣዮኻ ናይና፣ መንግስትና ክዕወት እዩ፣ ዋላ ጠፊኡ ከሎ ማለት እዩ። ሕጂ እቲ ጽቡቕ ነገር ናቶም ማለት እዩ፣ ጽቡቕ እዩ ማለት ዋላ ጸላኢኻ ኹን ንሳቶም እንታይ ይገብሩ ሕጂ? ኣብቲ ንህላዊኦም እዮም ማዕጾ ደገ ክዓጽዉ ኣለዎም፣ ሓፈትፈት ክብሉ ኣለዎም። ምስ ሞተ ኮይኑ ሓቆም ኣይነበሩን ኣብዛ ዓለም፣ ኣብ ምንታይ ከም ዝነበሩ እውን ኣይፈልጡን እዮም፣ ዋላ እሶም ኹን ዋላ መንግስቶም። ግን ከ ኣብቲ መወዳእታ ሕጂ ምስ ሞቱ ኸ ዋላ ትዘራርብዎ ማለት። ሕጂ ንሕና ሕጂ ኤሪትራውያን እንታይ ኢና ክንገብር? ሕጂ ካብዚ ክቡር ፕረዚደንት ኢሳያስ ኣፈወርቂ ዝበሎ ክተት ንወራር ዜናዊ እሞ ዘመተ ማለት እዩ። ሕጂ እዚ ዜና ዘመተ ኣብ ምንታይ ቀንዲ ከፊኡ ዘሎ ሕጂ እንተሪኦሞ ኣብዚ በዓል ትዊተር ኹን ዋላ ኣብዚ መራኸቢ ብዙሃን ብሓፂሩ ውድብ ሕብረት ኤውሮጳ ሓደ ነገር ኣሎ ኣጀንዳ። እዚ ኣጀንዳ እንታይ እዩ? ምስልዩነት ዝበሃል ኣሎ። እዚ ምስልዩነት እንታይ እዩ? ሓደ መዕቆቢ ክረኽባ ኣለዎ። ምኽንያቱ ሓደ መጉዚት፣ እቲ መጉዚት ዝነበረ ተሓሪዱ ሞይቱ። መጉዚት ኣብ ቀርኒ ኣፍሪቃ ዝነበረ እዚ ኣረሜን ማሕበር ለማኖ ትግራይ እዩ። መጉዚት ናቶም እዩ። ገይ ኣመርዑ ተበልዎ የመርዑ፣ ጓል ንጓል ኣመርዒ ለስቢያን ትበልዎ የመርዕው። ንህዝብኻ ጀኖሳይድ ውጋእ ትበልዎ ይወግእ። ናቱ ሞግዚት እዩ። ሎማዓንቲ ዓመተ ምህረቱ ዝሓለፈ ስርናይ ኣለና ክንበካ እሞ እዚኣ ግበር ሕራይ። ሕጂ እዚ ሞግዚነት እዚ ብሃንደበት ንዕኦም እውን ስለ ዝጠፍኦም መተካእታ ናቱ ክረኽቡ ኣለዎም። መተካእታ ናቱ ከዓ ኣይረኸቡን ብደይ ቀልዓለም ማለት እዩ፣ ብፍላይ ኣብዘን ክልተ ሃገራት ማለት እዩ። ሕጂ መተካእታ ስለ ዘይረኸቡ እንታይ ክገብሩ ኣለዎም? ምስምስ ክጥቀሙ ኣለዎም። ምስምስ ናይዚኦም እንታይ እዩ? ኩላህና ክንፈልጦ ዘለና ሕጂ ሓደ እቲ ምስምስ ናይ ኤውሮጳ ሕብረት እንታይ እዩ? ንእሽተይ ነገር ነቓዕ ክረኽባ ኣለዎን። ንህዝቢ ትግራይ ዝኹኑ ኣብዚ ኣለዉ ልዕሊ 20 ዓመት ወረቐት ዘይብሎም ገዛ ገዛ ዝኸዱ ነዚኦም ኣይረድኡን ኤውሮጳ ሕብረት። ኣብ ሂውማኒቲ ዝተወከሱ እንተዝኾኑ ህዝቢ ሶማል ኣሎ ወረቐት ዘይብሉ ዝነብር፣ ህዝቢ ዒራቅ ኣሎ ጥራይ ኢዱ ዝነብር። ኣብ ሓቂ ዝተመርኮሰ ኢና ንብል ዘለና ሕጂ። ህዝቢ ሲርያ ኣሎ ወረቐት ዘይብሉ ዝነብር፣ ገዛ ገዛ ፈቐዳ ካምፕታት መዓት ኣለዉ። ጸለምቲ ኣፍሪቃውያን ክብሪ ዝበሃል ዘይረኸቡ ስጋ ሕጂ ፈቐዳ ቨጋሚን ኮይኖም ዝነብሩ ዘለዉ ወረቐት ስለ ዘይብሉ። ሕጂ ኣብዚ ኤውሮጳ ዝኣተወ ክንደይ ሚልዮን ኣሎ መነባብሮ ዘይብሉ? ዳርጋ ፍርቂ ካብቲ መፂኡ ዘሎ ስደተኛ መነባብሮኡ በቃ ዳርጋ ግዳም ሓደር ወረቐት ዘይብሉ ነብር። ነዚ ሂውማኒቲ እንተዝህልወን ነይሩ ቅድም ነዚ ህዝቢ ዝድበክ ደሎ ዝነብዕ ደሎ ምደንገጽ ኣሎ። ሕጂ ምናልባት መንግስታዊ ትካል ከይመስለኩም ግን ከይትጋገዩ፣ ውልቃዊ ትካላት እዩ። ሕጂ ሓደ ዓቢ ትካል ሓደ ሸሪካ ኣሎ። እቲ ሸሪካ እንታይ እዩ? ብስም ቀይሕ መስቀልን ብስም ቀይሕ ወርሕን ዝሽቅጥ ማለት እዩ። እዞም ሸቃጦ ሕጂ መማሳመሲ ደልዮም ናበይ ክኣትዉ ደልዮም? ናብ ትግራይ ክኣትዉ ደልዮም። ከማሳምሱ እንተኮይኖም ከ እንታይ ክገብሩ ኣለዎ መስለኩም? ሕጂ ምናልባት ህዝቢ ትግራይ እምበር ከፊእዎ፣ ህዝቢ ትግራይ እምበር መውት ኣሎ፣ ህዝቢ ትግራይ ካብ መዓስ ህዝቢ ትግራይ ጸጊቡ ይፈልጥ? ህዝቢ ትግራይ ካብ መዓስ ዝሓረሰ በሊዑ ይፈልጥ? ህዝቢ ትግራይ ካብ መዓስ እዩ ዝጠሓኖ ዘይቲ በሊዑ ይፈልጥ? ህዝቢ ትግራይ መዋእሉ ኣብ ድኽነት። ስጋ ሕጂ እኮ ጥሕና ኣለዋ፣ ከምዚ ገይረን ጥሕና። መጥሓና ኣሎ ኣብ ትግራይ፣ ጥሕና ኣለዋ ስጋ ሕጂ ከምዚ ኢለን ኣብ 21 ክፍለ ዘመን። ባዕላቶም እቶም ናይ ተጋሩ ደምፅዎ ሲ ጥሕና ስለ ዘየላ ሲ ጥሕና ኣላ። መዓስ ተጣሕነ ጥሕና ሲ? መዓስ እዩ መፂኡ ዝመቆር እዚ? መዓስ መፂኡ ኢልካ እታ ሓቶ ሕጂ እዚ? ኣብ ገዝኦም ስለ ዘሎ እዩ። ምክንያቱ ብኡ ስለ ዝጥቀሙ እምበር ሰለስተ ወርሒ ሎሚ እምኒ ወቂርካ ሓርጭ ክትጥሕነሉ ዘይሕሰብ እዩ። እዚኣቶም ግን ካብ መዋእሎም ካብኡ ስለ ዘይወፁ እዚ ንሪኦ ዘለና ህዝቢ ትግራይ ኣብ ሰለስተ ወርሒ ጠምዩ ዝበሃል ዘሎ ምስምስ እዩ። ንዕኡ ክጠቕምዎ ዘይኮኑ ሲ ንስርሖም ከሳልጡ፣ ንሜላታቶም ክጥቀሙ። እቲ ሜላ ከዓ ብዙሕ ነገር እዩ። ደሓን ኣብቲ ውሽጢ ኣትየ ክዛረብ ኣይደልን እየ። እቲ ሜላታት ናቶም ከተግብሩ ተኮይኖም ግን ንሓደ እንታይ ክገብሩ? ምስኪን፣ ኣታ ሄኖግ ምስኪን፣ ኣነስ ንሄኖግ ሎሚ ክረድኦ ብሉ። ከይደ ኣብዚ ዝሓለፈ እንተሪእናዮ ኣብ ባሕሪ ሰብ እንዳመተ ካሜራ የምስሉ። ሰብ እኮ ጥሕል እዩ ዘሎ። ኣብ ክንዲ ንድሕነቱ ድጎዩ ሰብ እንዳጠሓለ ይስእልዎ ካሜራ። ኤሪትራውያን ጥሒሎም ይብሉኻ ሸብ። ክረድእዎም እኮ እዩ ዝቐልል ነይሩ ካብ ካሜራ ምቕዳሕ። ብሳተላይት ክብገሱ ከለዉ እኮ ሪእዎም ኣለዉ። እዚ ዓለምና ግን እንታይ እዩ? ሓደ ነገር ክኸውን ኣለዎ እሞ ምስ ኮነ ምዝራብ። ንምንታይ? ንረብሓታቶም ክብሉ ማለት እዩ። ሕጂ ኣብዚ ዘመተታት እዚ ንሕና ኤርትራውያን ክንነጥፈሉ ዘለና ሕጂ ሓደ ዓቢ ክተት እዩ እዚ ሕጂ። ብዘይ ቀልዓለም እየ ዝብለኩም ዘለኹ። እዚ ናይ ሜድያ ኣዕናዊ፣ ምክንያቱ እቲ ዘመን እውን ዳርጋ ከምኡ እዩ። ሓቂ ዘይእመነሉ፣ ሓሶት ዝእመነሉ እዩ። ምክንያቱ ሓቂ እንተውሒዱ፣ ሓሶት እንተበዚሑ፣ እሱ እዩ ዝእመን ኣብዚ ሜድያ። ምክንያቱ ዓለም ካብ ኣብ ሓቂ ኣብ ሓሶት ኣሚና ስለ ትነብር ማለት እዩ። ኣብዚ ኣተኩሮና እንታይ ክንገብር ኣለና? ሓደ ካብዚ ክቡር ፕሬዚደንት ኢሳያስ ኣፈወርቂ ዝበሎ ሕጂ ክተት፣ እቶም ካልእ ደሓን ይጠቐምሉ፣ ደሓን እቲ ናይ ብረት ገለ መለ ደሓር ኣብ መወዳእታ ክንገልጾ። እዚ ክተት ንምንታይ እዩ እንድሕር ኢልና ሕጂ ነዚ ዘመተ ናይ ሜድያ እውን ነዚ ሓሶታት እዚ ነፍሲ ወከፍ ኤርትራዊ ሰብኣይ ሰበይቲ ክኸተሉ ኣለዎ። ክንከተሉ እንተኾይና ግን ነንሕድሕድካ ከም ናይ ዝብኢ እናተባላዕኻ ኣይኮነን። ነንሕድሕድካ ቅድም ሓድነትካ ክተትርር ኣለካ። ነንሕድሕድካ ምብላዕ እንድሕር ኮንካ ጸላኢኻ መፍትሒ እዩ ድውድእ። ንሕና ኩሉ ግዜ እዚ ክንገብሮ እንድሕር ኮይና ኣነ ተቃዋሚ እየ፣ ኣነ ደጋፊ እየ፣ ኣነ ከምዚ እየ፣ እዚ ኣነ ብዙሕ ኣነ ኣይኣምነሉን እየ። ነፍሲ ወከፍ ኤርትራዊ ለባም እንተኾይኑ ካህን ይኹን ዓለም፣ መራሒ መንግስቲ ይኹን ዋላ ኣብ ቤት ጽሕፈት ዘሎ መንግስቲ ይኹን ታራ መጀመርያ እንድሕር ለባም ኮይኑ ክብርታት ህዝብን ሃገርን እዩ ክዕቅብ ዘሎ። ልዕሊ ክብሪ ህዝቡን ሃገሩን ካልእ ክብሪ ኣለኒ ድብል እንተኾይኑ ምስ ሞተ ምናልባሽ ብህይወቱ ከሎ ግን ካልእ ክብሪ ኣየናድን። ኣብ መጨረሻ ተሓኒቑ ክመውት ተዘይኮይኑ ዋላ ሓንቲ ካልእ ምርጫ የብሉን። ስለዚ ኩልና ሕጂ እዚ ክተት ንብሎ ዘለና ኣብዚ ሜድያ ንህዝቢ ኤሪትራ ንምጽላም፣ ንምንታይ ህዝቢ ኤሪትራ ቁሩብ ጮራ ናይ ጸሓይ ናይ ሰላም ክርኢ ስለ ዝደልየ፣ እምባ እዚ መንግስቲ እዚ እምበር በቲ ተፈተናይ ኣብዩ፣ በቲ ተፈተናይ ኣብዩ፣ በቲ ተፈተናይ፣ እዚ ህዝቢ እዚ ምብታን ኣብዩ። እንታይ ክንገብር ኣለና? ንህዝቢ ኤርትራ ድብትን ሜላታት ክንፈጥር ኣለና። እንታይ? ሓደ እገዳ ኣሎ፣ ካልኣይ ሓሶት ኣሎ፣ ከምዚ ደይገበረ ኣብ ክሪሚናል ከምዚ ተዋፊሩ ዶ ክሪሚናል። ሽዱሽተ ቁምብላ ኣብ ርእሲ ከተማ ኣስመራ ክድርበ ከሎ ዝተዛረበት ርኢኹመን? ካብዘን ውድብ ሕቡራት ሃገራት ንብለን ወይ ውድብ ሓድነት ኣፍሪቃ ተዛረበት ኣላ ድያ? የለን። እሞ እዚ እንዲ ደኣ ክሪሚናል ዝበሃል። ብዛዕባ እዚ ክሪሚናል ሓቂ ግን ንሳተን ኣየገድሰን እዩ። እንታይ ደኣ ነቲ ደልየኖ ዘሎ ዕላማ ክሃርማ እንድሕር ኮይነን ቀዳማይ ታርጌት ኣብዚ ዓለም ዝድለ ህዝቢ ኤርትራ እዩ። ኣነ ዝቕለ ንትምክሕቲ ንጽልኢ ኢለ ደይኮንኩ፣ ዓለም ንመን ትደሊ እንድሕር ድማ ጸላም ዓይኒ ናይ ዓለም መን እያ? ኤሪትራ። ንምንታይ? ምኽንያቱ መእተዊ ስለ ዝሰኣኑላ። ስለምንታይ እዮም መእተዊ ስኢኖምላ? ብመራሕቲ ሃይማኖት መእተዊ ረኺቦም እዮም። ብመራሕቲ ሃገር ግን መእተዊ ስኢኖም። ብዘይ ቀልዓለም መራሕቲ ሃይማኖት ብገንዘብ ተገዚኦም ተሸይጦም ፋሕፋሕ ኢሎም። ዓለም ከምዚ ከማይ ብገንዘብ ተሸይጣ ፋሕፋሕ ኢላ። እቲ ቀንዲ ኩሉ ግዜ ከምዚ ዝብለኩም ዘለኹ መራሒ ሃይማኖት እንታይ እዩ? ይዕንብብ ይቕንስል እዩ። ከምኡ እዩ ኮይኑ ዘሎ ሕጂ ኣብዚ ንሕና ዘለናዮ ዘመን ማለት እዩ። ኣብዚ ዝረኣናዮ እንድሕር ርኢናዮ ሓደ ጸሊም ካባ ተኸዲኑ ብዛዕባ ፖለቲካ ክዛረብ ትረኽቦ ማለት እዩ። ሓደ 80 ኪሎ ዝገበረ ብዛዕባ ፖለቲካ ክዛረብ። ምኽንያቱ እቶም ተዃሉሲ ካብቲ በረኻሲ ናበይ ክኣትዉ እዮም? ንዓዲ። ተዃሉ ዝበሃሉ ዘለዉ ዓይነት እዮም፣ እዞም መነኮሳት እዮም። ኣብ መጽሓፍ ቅዱስ ጽሑፍ እዩ እዚ፣ እንድሕር ልቢ ኣለዎም ማለት እዩ። ኣብ ራእይ ዮሃንስ ኣትዮም ይርከብዎ ተደልዮሞ። ምናልባት ሕጂ እዚ ኩሉ እናቐምሰለ ክኸይድ ከሎ ዘይቅምስል ነገር መን እዩ እንድሕር ኢልና ግን ቃል ህዝባዊ ግንባር ግን ንሕና ንሕና ኢና። ንሕና መን ኢና? ንሕና ኤርትራውያን ኢና። ክንነብር እንተኾይንና ኣብዚ ዓለም መንበሪ ናትና እወ ጥጡሕ ገይሩ ዝበና ሰብ የለን። ንህላዌና ኸኣ ዕጫ ዝበሃል ነገር የለን፣ ምርጫ ዝበሃል ነገር የለን። እዚ ፈቲኻ ጸሊእኻ ትገብሮ ነገር እዩ። እዚ ኸኣ ነፍሲ ወከፍ ኤሪትራዊ ንድሕነቱ ንህላዊኡ ኣብ ዝኾነ ማሕበራዊ ከምዚ ዝበልናዮ ኣብ ኩሉ ምስ ኩሉ ምኽታት ጥራይ። ክተት ግን ትርጉሙ እንታይ እዩ? ምናልባት ከምዚ ካልእ ዝፈልጥዎ ኣብ ኲናት ኣብ ገለመለ ጥራይ ስኢሎም ሓለምቲ ኣይኮነን። ምስታፍ ማለት እዩ ብሓጺሩ። ምኽታት ምስታፍ ማለት እዩ። ኣበርክቶና ወይ ተሳትፎና ሕጂ ኣብዚ መራኸቢ ብዙሃን ዘሎ ሕጂ እንታይ እዩ ዝገብር ዘሎ? ኤውሮጳ ሕብረት ፔቲሽን ዶ ከምዚ ትገብር እያ ዶ ከምዚ ትገብር እያ ዶ ከምዚ ትገብር ኣላ ኤርትራ ከምዚ ትገብር። ንሕና ከምኡ ኣይኮናን። እቲ ናይ ቀደም ዝነበረ ሕጂ ኸኣ ኣይኮናን። ንሕና ዓድና ተወሪሩ ን20 ዓመት ውድብ ሓድነት ኣፍሪቃ ይኹን ውድብ ሕቡራት ሃገራት ዝሃቡና ስጋብ ሕጂ ወያነ ደቂስዎ። ኣበይ ነይሮም እዚኦም ውድብ ሕቡራት ኣፍሪቃ ዝበሃል ወይ ውድብ ሓድነት ኤውሮጳ ዝበሃል ኣበይ ኣለዉ እዚኦም? ኣይነበሩን። እቲ ታርጌት ሪኦሞ ምናልባት ኣብዚ 21 ክፍለ ዘመን ልቢ ዘይብሉ ሰብ ኣሎ ኣይብልን እየ ኣነ። ወይ ኣእምሮኡ ዝሰሓተ ሰብ ተዘየለ ተኾይኑ እቲ ታርጌት እንታይ እዩ ዝመስል ዘሎ? ንሕና ክንዝመት ከለና ንዕኦም ሓላል እዩ። ንሕና ክንውረር ከለና ንዕኦም ሓላል እዩ። ንሕና ቦምባታት ክዘንበና ከሎ ንዕኦም ሓላል እዩ። ነፍሲ ወከፍ ኤርትራዊ ኸኣ ምርጫኻ ዕዳ ዕጫኻ ዘይኮነሲ ምርጫኻ እዩ። ባ ምርጫኻ ዘይኮነሲ ዕጫኻ እዩ። ፍቶ ጽላእ ንህላዌኻ እወ ጻዕዳ ኣይዘመድካ፣ ብጫ ኣይዘመድካ፣ ቀይሕ ኣይዘመድካ፣ ጎረቤት ናትካ ኣይዘመድካ። ዘመድካ መን እዩ? ሓውኻ ኤርትራዊ ጥራይ። ንህላዊኡ ለይትን ቀትርን ከይጸዓረ ሓንቲ መዓልቲ ከይተንበርከኸ ኣብ ፖለቲካዊ ሕንጻጻቱ ጌጋ ዘየጋጠሞ እንተሎ እዚ ንብሎ ዘለና ቃል ህዝባዊ ግንባር ወይ ከዓ መሪሕነት ህዝባዊ ግንባር። ኣብዚ ህዝባዊ ግንባር ዝብሎ ዘሎ ከዓ ምስታፍ ወይ ከዓ ምኽታት ኣብዚ ማሕበራዊ ሜድያታት ዝበሃል ብፍላይ ሕጂ ኣብ ትዊተር ነፍሲ ወከፍ ኤርትራዊ እጃሙ ከበርክት ኣለዎ። ንሳቶም እንታይ ይገብሩ? ናይ ሓንሳእ ናይ ኡጋንዳ ድሞቱ፣ ሓንሳእ ናይ ናይጀርያ ቦኮ ሓራም ዝሓረዶም፣ ሓንሳእ ናይ ደቡብ ሱዳን ስደተኛታት፣ እዚኦም ተጋሪኦም፣ እዚኦም ተጋሪኦም፣ እዚኦም ተጋሪኦም፣ ሓሶት ዘመተ ማለት እዩ። ሕጂ ነዚ ምኽታት ተድልዮ ዶ? እወ፣ ቀዳማይ ክተት ኣብ ኤውሮጳ ዘለና ንሕና ቀዳማይ ነዚ ጥራይ ኢና ክነተግብር ዝግባኣና። እቲ ካልእ መውዓሊ ግዜ እዩ። ቀዳማይ ክነተግብሮ ዝግባኣና ልዕሊ ማንም ዝስራዕ፣ ቅድሚ ኩሉ ዝስራዕ እዚ ናይ ሜድያ ዘመተ እዩ። ሜድያ ዝጠቅም ዘይጠቅም ነይሩ እንተዝኸውን ኣብቲ ዝሓለፈ ርኢናዮ። ሜድያ ጠቕሚ ኣለዎ። እንተተጠቒምናሉ 30 ካብ 100 እዚ ብሉጽ እዩ። 70 ካብ 100 ዋላ ጓሓፍ እንተሃለዎ፣ 30 ካብ 100 ግን ኣብ ረብሓታት እንተውዒልና ጠቕሚ ኣለዎ ሜድያ። ምኽንያቱ ሎሚ ሓሶት እንዳነገሰሉ ዝኸይድ ዘሎ ዘመን ስለ ዝኾነ፣ ሓሲኻ ተቕርብ ተቕርብ። ሕጂ እተን ነቲ ሓሶት ዝቕበላኸ ምፍላጥ ስኢነንኦ ግን ከይመስለኩም። ኣጣዕዲዐን ፈልጠ እየን። ጥራይ እንታይ ደልያ? ሓግዙና እሞ ነቲ ሓሶት ሓቂ ምስልዎ። ኣብዝሕዎ ኸኣ። ሕጂ ሓደ ሰብ ትዊተር ክንደይ ከውፅእ ኣሎ? ሓደ ትግራዋይ ኣረሜን ብውሕዱ 15 ትዊተር ክህልዎ ኣለዎ። ብውሕዱ ከምዚ ኣላ፣ ከምዚ ኣላ፣ ከምዚ ኣላ፣ ከምዚ ኣላ፣ ኮፒ እንዳገበረ ጥራይ ዝዝርግሖ። እዚ ሕጂ ንምንታይ እዩ? እዚ ዕላማታት ንመን እዮም ሕጂ? ነቶም ማሕበራት ንብሎም ዘለና ናይ ኤውሮጳ ሕብረት መእተዊ ስኢኖም ዘለዉ እሞ መመኽኔታ በዞም ዝፀንቱ ዘለዉ ተጋሩ ዝብልዎም ዘለዉ፣ ጠምዮም ዝብልዎም። ትግራዋይ ፀጊቡ ይፈልጥን እዩ። ብዘይካ ስርዓት ዓድዋ ተዘይኮይኑ ወይ ደቂ ዓድዋ፣ ትግራዋይ ካብ ኣዲኡ ካብ ትወልዶ ፀጊቡ ኣይፈልጥ። እንጀራ ልማኖ እንተዘይኮይኑ እንጀራ ረሃፁ በሊዑ ኣይፈልጥ። ዘይቲ ዓመተ ምሕረቱ ዝሓለፈ ተዘይኮይኑ ባዕሉ ዝሰርሖ ዘይቲ በሊዑ ይፈልጥ። ክዳን ከማን ሳምና ረኺቡ ይፈልጥን ትግራዋይ። ምሽ ሕጂ ግደፍዎ፣ ኣብ 3 ወርሒ ሕጂ ዝዛረብሉ እዞም ኣብዚ ዘለዉ ተጋሩ እቲ ድሕዝነካ ነገር ማለት እዩ። ሕጂ መመኽኔታ ግን ተደልያ ስለ ዘላ፣ ቀዳመይቲ ካብዚ ክቡር ፕረዚደንት ኢሳያስ ኣፈወርቂ ዝበሎ፣ ንሕና ኤሪትራውያን ብፍላይ ኣብ ዲያስፖራ ዘለና፣ ብፍላይ ከዓ ተጠቀምቲ ነዚ ማሕበራዊ ሜድያ ንጥቀመሉ፣ ንሕና ክንጥቀመሉ ዘለና ኩሉ ንጸጋም ገዲፍና ሓደ ቅዲ ኣሎ። እቲ ቅዲ እንታይ እዩ? እቲ ክተት ዝበሃል ወይ ተሳትፎ ኣብ ምንታይ እዩ? ኣብዚ መራኸቢ ብዙሃን። ንምንታይ እዩ? ፈቲና ከይፈተና ንኽንነብር፣ ፈቲና ንኸይፈተና ንህላዌና እዩ። ንህላዌና ኸዓ ንኹሉ ሓሳዊ ክነፍሽሎ ኸዓ ዓቕምን ብቕዓትን ኣለና። ሓፍ ክብል ኣለዎ ከምቲ ናይ ቀደም ዝነበረ። ሕጂ ኣብ ጽንኩር ኩነታት ከም ንሕየል ይፈልጥ እየ፣ ግን እቲ ተሳትፎ ናትና ንጹርን ቀጻልነትን ዘለዎ ክኸውን ኣለዎ። ኣብዚኣ ኸዓ እታ ሓንቲ ክተት ትበሃል፣ ንሕና ኣብ ውሽጢ ሃገር ዘለዉ እንታይ ይኸቱ እንታይ ይገብሩ ደሓን። ምናልባት ንሕና ኤሪትራውያን ግን እቲ ሓደ ካብቲ ክተት ንብሎ ዘለና ሰለስተ ኣርባዕተ ነጥብታት፣ እዛ ንወራር ዘመተ፣ ነዚ ሜድያው፣ ነዚ ዞባዊ ዝግበር ዘሎ ሕጂ ዓለቕ ዝበሃል ወይ ከዓ ሓሶት ንህዝቢ ኤርትራን መንግስቲ ኤርትራን ንምጽላም እዚ ዝግበር ዘሎ ሕጂ እንታይ ክንገብር ኣለና? ደው ክንብል ኣለና። ሰራዊት ኤርትራ ካብ ትግራይ ውፁ ኣበይናይ ርኢኹሞም? እስኪ ሰነድ ኣምፁሎ ኢልካዮም የለን። ደምፅእ ነገር የለን። ምናልባት ሕጂ ሰራዊት ኤርትራ ውፁ ብሉ እቶም ተጋሩ ካብ ባድመ እዩ ዝመስሎም። ኣብ ባድመ ኣለና። ዓለም ትፍለጦ ኣይትፍለጦ፣ ሸውራር ዓይና ገይራ ትርኣዮ ኣይትርኣዮ፣ ባድመ ናትና እዩ። ብሕጊ ዓለም ዝተዋሃብናዮ እዩ። ብመቁነን ዓለም ዘይኮነ ግን ብግቡእና ኢና ወሲድናዮ። መዓስ ኢና ንወስዶ፣ ብኸመይ ወሲድናዮ፣ እዚ ንዓና ንኤርትራውያን ጥራሕ እዩ ዝምልከት። ካብኡ ውፁልና እንተኾይኑ ካልእ ሕቶ እዩ። ሕጂ ምናልባት እቲ ዝግበር ዘሎ ወራራት ግን ንሕና ኤርትራውያን ብፍላይ እዚ ኩሉ ሻዕ ሕጂ ወዓል ሕደር ዘይብሉ ሓደ መኸተ ኣሎ። እዚ መኸተ ከዓ ናይ ሜድያ፣ ሜድያ ናይ ሕመት ግደፍ። ሕጂ ሜድያ ናይ ፀወታ ግደፎ፣ ወይ ሜድያ ነንሕድሕድካ ምብላዕ ግደፎ። ሜድያ ነንሕድሕድካ ካብቲ ሓደ ስእሊ ወሲድካ ካብቲ ሓደ ቪድዮ እንዳውረድካ ገለመለ፣ ብፍላይ ናይዞም ሃገራውያን እዚ ንግደፎ። ሕጂ እዚ ዕዮ ኣይኮነን። ንፉዕ ኤርትራዊ እቲ ኣክቲቭ ዝበሃል ሕጂ ኣበርክትኡ ክኸትት ኣሎ ወይ ክሳተፍ ኣሎ። ስለዚ ኣብዚ ናይ መራኸቢ ብዙሃን ሕጂ ምናልባት ነዚ ዘመተ ዘሎ ሓደ ካብዚ ናይ ክቡር ፕረዚደንት ኢሳያስ ኣፈወርቂ ኩሉ ህዝቢ ክሳተፈሉ ዘለዎ። እወ፣ ህዝቢ ተሳትፎ ተዘይብሉ መንግስቲ እንታይ ይግበር? ኣብ ዝሓለፈ ተሳዕርና ድና ኣይተሳዕርናን፣ መን እዩ ኣድሒንና ኣየድሓነናን እኮ ብንጹር ኣብ ገገዛና ንዛረብ ኣለኩ። መንግስትና ተሳዒሩ ይፈልጥን እዩ። ንሕና ዋላ ወለቕ ዘለቕ ተበልና፣ እቲ ሓያል መንግስቲ ግን ሓንቲ መዓልቲ ካብቲ መገዲ ባቡር ሓዲድ ኣምሊቑ ዋላ ፈለኽ ኢሉ ይፈልጥን እዩ፣ ወይ ሰንከልከል ኢሉ ይፈልጥን እዩ። ስለዚ መንግስትና በይኑ ግን እንታይ እዩ? ኣኻሊ ድዩ? ኣይኮነን። ንሕና ንመንግስትና ኣብ ጎኒ መንግስትና ክንህሉ ኣለና። ንምንታይ ኢና? ንህላዌና። ንመንግስቲ ደንጊፀ፣ ንመንግስቲ ከቐንዮ ደልየ፣ ንመንግስቲ ከምዚ ክገብሮ ደልየ፣ ከምኡ ኣይኮነን። ንስኻ ኤርትራዊ እንድሕር ኮንካ ኤርትራ ክትህሉ ኣለዋ፣ ኤርትራዊ ክትከውን እንተኾንካ። ንስኻ ካብ ባርነት ሓራ ኮንካ ክትነብር ተኾንካ፣ ንባርነት ናትካ ገና ከይነፈረ ከሎ መንገፍገፎም ክብተኽ ኣለዎ። ምኽንያቱ ጸላኢኻ ክነፍር ከሎ ከሎ ገና እንድሕር ነፊሩ ደኣ ተገደደ ሓርቕ ገድፈልካ። ከይነፈረ ከሎ ግን መንገፍገፍ ናቱ ክስበር ኣለዎ። እዚ ኸኣ ቀልጢፍና እንታይ ክንገብር ኣለና? ቆቋሓት ክንከውን ኣለና። ጸላኢና ነፍሲ ወከፍ ኤርትራዊ ካብ ኣብዚ ዝጠቅም ዘይጠቅም ምውዓል ኣብዚ መራኸቢ ብዙሃን ንሕና ተሪፍና ዘሎ እንታይ እዩ? እቲ ዓቢ ኣጀንዳ ዝነበረ ናይ ማሕበር ለማኖ ትግራይ እዩ። ሳላቲ መሪሕነትና እቲ ዝዓበየ ካንሰር ጠፊኡ እዩ። ሳላቶም ኢትዮጵያውያን ንገዛ ርእሶም እውን ባዕሎም ዝተቓለስዎ እቲ ኣብኡ ዝነበረ ካንሰር ጠፊኡ እዩ። ሕጂ ኣብ ሜድያ ኮይኖም ይብከዩ ኣይብከዩ፣ ግን ኩሉ ግዜ ኣብዚ ዘለናዮ ዘመን ኣብ ዓለም ሓሳዊ ሰይጣን እዩ። ንሰይጣን ሓትንኡ ወዲ ሓቡ ዘይኮነ ኣቦኡ ከዓ ትግራዋይ ስለ ዝኾነ ብሓሶት ከይጸሉምና፣ ነዚ ሓሶት ዝግበር ዘሎ ከዓ ኣብ ትዊተር ነፍሲ ወከፍ ኤርትራዊ ክነጥፈሉ ዝግባእ ግዜ ወይ ከዓ ሕጂ ክመኸተሉ ዝግባእ ወይ ከዓ ክሳተፈሉ ዘለዎ እዩ። ክተት ምስታፍ ማለት እዩ፣ ካልእ ትርጉም ዘለዎ ኣይኮነ። ኣብ ካልእ ጥራሕ ትርጉም ዝወስድዎ ግን ናቶም ጉዳይ እዩ። ስለዚ ኣብዚ ሜድያታት ብፍላይ ኣብ ትዊተርን ኣብ ገለን ክኸትት ኣለዎ። ሰብ ዝበለካ ለኽዓካ ነንሕድሕድካ፣ እቲ ሓደ ናይ ሓደ ግጥሚ ምውራድ፣ እቲ ሓደ ናይ ሓደ ደርፊ ምውሳድ፣ እቲ ሓደ ናብቲ ሓደ፣ እዚ ሃገራውነት ኣይኮነን። እዚ ስቕ ኢልካ ሕንቅል ሕንቅሊተይ ካብቲ ጓሓፍ ዘብለና ኣነ ከዓ እዚ እዩ። ጓሓፍ ክብለካ ድኽእል ነዚ ሜድያ ጓሓፍ ዝገብሮ እንታይ እዩ? ዘይረሃፅካሉ ዩቱብ ተውርድ፣ ዘይረሃፅካሉ ግጥሚ ተውርድ፣ ዘየለ ንዓኻ ሓደ ይሓሜካ፣ ዘየለ ነዚ ሓደ ዘየድሊ ኮሜንት ንዕኡ ኣንጻር ክምልስ፣ ነቲ ሓደ ፀሓይ ይዓርቦ። እዚ ሕጂ ኣድላይነት የብሉን። ካብቲ ጓሓፍ ሰብዓይ ንምንታይ ኣብ ጓሓፍ ንነብር? እንታይ ገዲስና? እዚ ወርቃዊ ግዜና፣ እወ፣ ኣብ ወርቃዊ ዝኾነ ናህና ክንጥቀመሉ ኣለና። ሓደ ኣብቲ ግንባር ዘሎ ወታደር ክተት እንድሕር ኮይኑ እኮ ድሙ ድሙ ክሰቲ እኮ ኣይኮነን ዝኸይድ፣ ወይ ምስ ኣሕዋቱ ክበኣስ እኮ ኣይኮነን ዝኸይድ። ምእንቲ ሃገርን ህዝብን በጃ ክሓልፍ ኣብ ግንባር ተኾይኑ፣ ኣብዚ መራኸቢ ብዙሃን ከዓ ምእንቲ ሃገርን ህዝብን ምእንቲ ህላዌናን ደው ክንብል ኣለና። እቲ ካልእ ግደፉ። ኣብ ጽንኩር ኩነታት ከዓ ከም ኣብ ወርቂ ሓዊ ዝተኾልዐ ክንከውን ከዓ ግቡእናን ሓላፍነትናን እዩ። ስለዚ ሓደ ኣብዚ ናይ ሜድያ ዛሕልታት ከይረአ ኩሉ ሰብ ክነጥፈሉን ክጎየሉን ዝግብኦ ማለት እዩ። ክተት ንለበዳ ኮቪድ ንብል ኣሎ። ምናልባት ሕጂ ክተት ንለበዳ ኮቪድ ሕጂ ንገንዘብ ጥራሕ ኣይኮነን። መንግስቲ ኤሪትራ ምናልባት ኣብቲ ናይ መንግስቲ ዝኾነ ሰብ ቁንጭል ኣቢሉ ኮቪድ እንታይ እዩ? ኮቪድ እንድሕር ኩሉ ግዜ፣ ሎክዳውን እንድሕር ኣውጁ መንግስቲ ኤርትራ ህዝቢ ክሳተፍ ኣለዎ። ኣይግድሰንን ኢልካ ንስኻ ነቲ ሎክዳውን እንድሕር ወፂኻ ብዘይ ህዝቢ ተሳትፎ መንግስቲ እንታይ ይገብር? ኣብ መዓልቲ 1000 እንድሕር ተለኺፎም እንታይ ይገብሮ መንግስቲ? ዎ ህዝቢ ክሳተፈሉ ኣሎ። ጥራሕ ብገንዘብ ኣይኮነን ንሕና ንኮቪድ ንሕና ንመንግስቲ ክንከተሉ ዘለና። ህዝቢ ክነቃሕ ኣለዎ። ንምንታይ? ንስኻ ካብ ዓዲ ናብ ዓዲ ኣይትኸይድ እንድሕር ተባሂልካ ደው ክብል ኣለዎ። ዎ ህዝቢ እንተዘይከቲትሉ ነዚ ኮቪድ ዝበሃል ዘሎ መንግስቲ ኤርትራ ክምስገን ዝግብኦ እዩ። ንሕና እኮ ሕሩያት ጥራሕ ኣይኮንናን። መንግስቲ ኤርትራ ሎክዳውን እንድሕር ኣዊጁ ሎክዳውን ከዓ እቲ መንግስቲ ዘይኮነ እቲ ህዝቢ ክሳተፈሉ ኣሎ። ካብን ናብን ከይንቀሳቐስ ጓንቲ ይኹን ኣጠቓቕማ ይኹን ወይ ከዓ ናይ ማስክ ይኹን እቲ ህዝቢ ንቑሕ ክኸውን ኣለዎ እዩ። ብኻልእ ትርጉም ዘለዎ ኣይኮነን። እቲ ናይ ደጓትር ገብርዎ ሕራይ እሱ ግን ጥራሕ ኣይኮነን፣ ህዝቢ ክሕግዞም ኣሎ። ዎ ኣብ ሓደ ይተኣከቡ እንድሕር ኢልካዮም እንድሕር ዝእከቡ፣ መርዓ ኣይትግበሩ ኢልካዮም ኣብ መርዓ እንድሕር ዝኣትዉ ኮይኖም፣ ሓዘን ኣይትግበሩ ኢልካ እንድሕር ኣብ ሓዘን ዝእከቡ ኮይኖም እንታይ እቲ መንግስቲ ክገብር ዘሎ? መን ክሕግዝ ዘሎ? ህዝቢ ክነቕሓሉ ኣለዎ። ህዝቢ ክሳተፈሉ ኣለዎ። That's why ሓደ ካብቲ ክተት ምስታፍ ማለት እዩ። ክተት ማለት ህዝቢ ከዓ ክሳተፈሉ ኣለዎ ነዚ ናይ መንግስቲ ኣዋጅ ወይ ከዓ እማመ ማለት እዩ። ሓደ ካብቲ ናይ ኮቪድ ንብሎ ዘለና እዚ እውን ሓደ ነፍሲ ወከፍ ኤርትራዊ ክሳተፈሉ ዘለዎ ኣብዚ ይኹን ዋላ ኣብ ውሽጢ ሃገር ዘሎ ኣብዚ እውን እኮ ሓደ ክጎድለና ኣይንደልን ኢና። ህዝቢ ክሳተፍ ኣለዎ፣ ክነቅሕ ኣለዎ። ኮቪድ ኣሎ እወ፣ ጥንቃቄታት ኩሉ ጥምቀት ኣለና፣ ናይ እንዳመን ጥምቀት፣ መርዓ ኣለና፣ ናይ እንዳመን መርዓ። ከምኡ ዝበሃል ነገር የለን ኣብዚ ሰዓት እዚ። ጥምቀትካ መርዓኻ ቀደም ሓሊፉ እዩ። ሎሚ ግን ክላ ደሓን እዩ ንዓና እንታይ ከይገብረና፣ በርበረ ስለ ንበልዕ ሽሮ ንበልዕ ኖ ኣይንፃወት። ሕማም ሕማም እዩ። በዚ ሕማም እዚ ኸዓ ንዓኻ ዋላ እኳ እንተዘይኮንካ ነቲ ንስኻ ሕብረተሰብ ክትልክሞ እውን የብልካ። ሕራይ ንስኻ ኣይትፈርሕን ትኸውን፣ ግን ዝፈርሕ ሕብረተሰብ ኣሎ። ንምንታይ ነቲ ሕብረተሰብ ዝፈርሕ ነቲ ሕብረተሰብ ዝጥንቀቕ ንስኻ ኸዓ መማለጃ ኣይትግበሮ። ነፍሲ ወከፍ ሰብ ክጥንቀቕ ኣለዎ እንድሕር ኮይኑ ኣብ ደገ ዘለና ኤርትራውያን ክንጥንቀቕ ኣለና። ከምዚ ማሕበር ለማኖ ትግራይ ዝገብሮ ዝነበሩ ከምኡ ድሊ ድዩ? ኣየድልን እዩ። ድሕሪ 46 ዓመት ሎሚ ንለካቲት ፈሊጠማ። ሎሚ ኸ ለካቲት መብዓል ኣድልየ ድዩ? ኣይገበርናን ከይበሃል። ኣበይ ድበዓል በዓል ናጽነት? ቅድም ኣብ ሃገር እኮ እዩ ድወጅ። ኣብ ሃገር ደየለሲ ኣብ ደገ። እዚ ሕጂ እንታይ እዩ? ነቲ ሞት ምቅልጣፍ ዝበሃል ባዕላቶም ዘይነቕሐ ሕብረተሰብ እዩ። ንሕና ግን ከምኡ ክንከውን ይግባኣና ድዩ? ኖ። ኩሉ ግዜ ኣብዚ ዘለዉ ኣሕዋትና እንተሓሚሞም፣ እዚ ሕማም እዚ ቀሊል ጌርና ክንወስዶ የብልናን። ጓልካ ሓሚማ፣ ሰበይትኻ ሓሚማ፣ ሰብኣይካ ሓሚሙ ዘይትርእየሉ ሕማም እኮ እዩ። ገና ከይሞተ ከሎስ ከም ዝሞተ ትኽላእ። ኣብ ሞት ኢኻ ኣብ ጉድጓድ ከይትኣቱ ትኸልኦ እምበር፣ ኣብቲ ሓሚምዎ ዘሎ ገዛ እንድሕር ምእታው ዝኸልኣካ፣ ካብዚ ዝኸፍእ ሕማም ኣሎ ድዩ? ዝበዝሕ ሰብ ኣይተረድኦን ነዚ ሕማም። እዚ ሕማም እዚ ኸዓ ቀዛፊ ሕማም እዩ። እዚ ሕማም ቀዛፊ ኸዓ ኣብ ውሽጥን ኣብ ወጻእን ዘሎ ህዝብና ክነቕሓሉ ይግባእ። መሓዛይ ዶ፣ ሳንዳይ ዶ፣ ዓርከይ ዶ፣ ጎረቤተይ ዶ፣ ከምኡ ዝበሃል የለን ሎሚ። ብግብርና ብኣፍና ተሓቲምና ኣለና፣ እሱ እኳ ክውሕደና። ኣብ ቤተ ክርስቲያን ከይድና ከይንጽሊ፣ ቤተ ክርስቲያናት ተዓጽዩ፣ እሱ ከማን ክውሕደና ንሕና። ኣብ ቤተ ክርስቲያን ከይድና ንሓሚ፣ ኣብ ቤተ ክርስቲያን ከይድና ብመስቀል ንተሃራረም ንበኣስ፣ ብዓዲ ዓድኻ ብመንግስቲ፣ እዚ ከማን ክውሕደና። እንተተዓጸወ፣ እዎ፣ ጽቡቕ። ንሕና ንጽቡቕ ነገር ልሳንና ክንዲ ንዛረበሉ ንሕማቕ ነገር ወኣፍና ተዓቢስና ንኸይድ ኣለና። እዚ ከማን ክውሕደና። እዚ ስጋዕ መፍትሒ ዝርከቦ ብላዕላይ ሰማይ ግን ነፍሲ ወከፍ ኤሪትራዊ ኣብ ደለኻዮ እንታይ ክትገብር ኣለካ? ምስታፍ፣ ተሳትፎ ዝበሃል ወይ ምኽታት ዝበሃል ኩሉ ግዜ እንታይ እዩ? እቲ ኮቪድ ዝበሃል ስጋብ ኣብ ውሽጢ ሃገር ዘሎ ኣብ ደገ ዘሎ ዜጋታት ካብ ኮና ኩሉ ሻዕ እንታይ ክንኮን ኣለና? ንመንግስቲ ክንሕግዞ ኣለና፣ ክንከትት ኣለና ነዚ ተሳትፎ እዚ። ጠቕላላ ኣባና ክረአ የብሉን። ዋላ ሓንቲ ህፃን ትበሃል እውን ክትሞተና ኣይንደልን ኢና። ስለዚ እዚ ሓደ ካብቲ ተሳትፎ ክተት ዝበሃል ናይ ኮቪድ ንገዛ ርእሱ ኣብ ውሽጥን ኣብ ደገን፣ ኣብ ውሽጢ ዘሎ ክነቕሓሉ ኣለዎ፣ ኣብዚ ዘለና ኸዓ ክንነቅሕ ኣለና። እዞም ኣብዚ ዘለና ንስድራ ቤትና ደዊልና ክነንቅሕ ኣለና፣ ክንውድብ ኣለና። እዎ ከምዚ ግበሩ፣ ከምዚ ኣይትግበራ፣ ከምዚ ተጠቐም፣ ከምዚ ኣይትጠቐም። ቀሊል ነገር ጌርኩም ከይትወስድዎ። እዚ ዓለም ዝቐዝፍ ዘሎ እዩ። ኣብ መዓልቲ 20 ዝሞትሉ፣ ኣብ መዓልቲ 1000 ዝሞትሉ ዘሎ ዓዲ እዩ። እዚ ኸዓ ሓደ ካብቲ ተሳትፎ ናይ ህዝቢ እዩ። ስለዚ ካብቲ ክቡር ፕሬዚደንት ኢሳያስ ኣፈወርቂ ዝበሎ ሓደ ካብዚ ኸዓ፣ ነዚ ምስታፍካ ነፍሲ ወከፍ ኤርትራዊ ሓላፍነቱን ግዴትኡን እዩ ማለት እዩ። ካልእ ክተት ንቁጥባዊ፣ ቁጥባዊ ምዕባለ እንታይ ማለት እዩ? ንሕና እኮ ኩሉ ግዜ ቆጠባ ክንብል ከለና ሓንቲ ሃገር እኮ ቆጠባ ካብ ምንታይ እያ? ንሕና ወዮ ደኣ እቶም ድኻታት ኮይንና እምበር፣ እቲ መንግስትና ሕያዋይ ኮይኑ ድኻታት ምዃንና ስለ ዝፈልጥ ተዘይኮይኑ፣ ሓደ መንግስቲ እኮ ምንጪ ካብ ምንታይ እዩ ዝነብር? ካብ ህዝቢ እኮ እዩ ዝነብር። ካብ ህዝቢ እኮ እዩ ዝነብር። ቀረጽ ዝበሃል ኣሎ ድዩ? ሓንቲ ነዚኣ ብኬሪ ሻሂ እንተሰትየላ ኣነ ናይዚኣ ቪል ዝበሃል ኣሎ 0.8 ከፍለላ። እዚ እኮ ንመንግስቲ ኣታዊ እኮ እዩ። ኣብዘን ምዕቡላት ንሪአን ዘለና ብናጻ ኣደቂሰ ንኸፍላ ዶ፣ ከምዚ ገይረ ንኸፍላ ዶ፣ ኣብ ትሰርሖ ትቑረጸካ፣ ኣብቲ ትሰትየሉ ሻሂ ይቑረጸካ። እዚ ሕጂ ንመን እዩ ኣታዊ? ንመንግስቲ። መንግስትና ከም ዘሎ የብሉን። ደይገበረልና ጥራይ ሕማም ኣሎ። ደይገበረልና፣ ደይገበረልና። እንታይ ኢኻ ጌርካላ? ከይገበርካ ግበረልካ ድዩ ኣብዚ ዓዲ? ይግበረለይ ዝብል ሰብ ተሎ፣ ምናልባት ስደተኛ ክኸውን ኣለዎ። ንስኻ ንዓኻ ትገብሩልካ ኣለዉ። እምበር እቲ መንግስቲ ንዓኻ ኣየንብረካን እዩ። እታ ሃገር ኣይተንብረካን እያ። ንዓኻ ገበርቲ ሰናይ እንተልዮም፣ ብናቶም ምዋለ ንዓኻ ዓቕምኻ ክግበረልካ፣ ከምቲ ድድለ እንተዘይኮይኑ። እዎ። ስለዚ ሕጂ ኣባና ነብሲ ወከፍ ኣታዊ ካብ መን እዩ? መንግስቲ ኣብ ቤት ትምህርቲ የምህር። ኣብ ቤት ትምህርቲ ብናጻ ድምህር ኣሎ ድዩ ዝደለናዮ ዘመን? ብናጻ ድምህር ኣሎ? ብናጻ ድሕክም ኣሎ? ድጎማ ትራንስፖርት ኣሎ ድዩ ብዛ ዓዲ? ዎ። ነዳዲ ብዶላር ገዚእኻ እኮ ብናቕፋ እኮ ብድጎማ ብናጻ እኮ እዩ። 70 ቅርሺ ትኸፍል ካብ ኣስመራ እንተሰነይ ወይ ኦም ሓጀር። እዚ እሞ ትራንስፖርት ድዩ? 70 ቅርሺ ክንደይ ይበዝ ናይዛ ዓዲ? ስለዚ ሕጂ ነፍሲ ወከፍ ኤርትራዊ ምናልባት እቲ ቆጥባዊ ድበሃል ንቆጥባና ንምምሕያሽ እንድሕር ኮይኑ፣ እቲ ህዝቢ ንገዛእ ርእሱ ትካል ክምስርት ከሎ ነቲ ትካል ሕጋዊ ከልብሶ ኣለዎ። ብግቡእ ብኣግኡ ቀረጽ ክኸፍል ኣለዎ። ብግቡእ ከኣ ንስኻ ንዓድኻ ክትኣቱ ከለኻ ኢንቨስት ክትገብር ኣለካ። ኣበይ ደኣ ኤርትራዊ ጥራሕ ድዩ? ክንሳተፍ ኣለና። ምሁር ብትምህርቱ፣ ዘይተምሃረ ከኣ ገንዘብ ዘለዎ ብገንዘቡ። ንዓድኻ ስቕ ኢልካ ብደይ ዜጋታት ትምዕብል ድያ ዓዲ? ስለዚ ንምስታፍ ነዛ ሃገር እዚኣ ንልምዓታዊ ከኣ ነፍሲ ወከፍ ኤርትራዊ እጃሙ ከበርክት ኣለዎ፣ ክኸትት ኣለዎ። ሓደ ካብቲ ክተት ወይ ምስታፍ ማለት እዩ። ምናልባት ምስታፍ ሕጂ ኩሉ ግዜ እቲ ክተት ስዋስው ስለ ዘይፈልጡ እዮም ነቲ ክተት ኣብ ካልእ ጥራሕ ዝወስድዎ። ክተት ማለት ምስታፍ ማለት እዩ። ኣብቲ ንሕና ንሳተፈሉ ከኣ ዓውዲ ልምዓት እንድሕር ኮይኑ ንምዕባለ ሃገርካ ነፍሲ ወከፍ ኤርትራዊ እጃሙ ከበርክት ኣለዎ። ዋላ ኣብዚ ደገ ደለና ሕጂ ንሕና ንኤርትራ ኮቪድ ሕራይ ኣብቲ ዝሓለፈ ኣዋፂና ኣኻሊ ድዩ እሱ? ወይ ክንደግም ኣለና። እዎ ምክልኻል ኣሎ። እዎ ዋላ ንምክልኻላትና ምሳሕም ድራሮም ክንህቦም ኣለና። ንሕና እኮ ዓቕሚ ቀቅርሺ ከይበዝሐ ዋላ ቀቅርሺ ዋፂኻ እዚ ሕጂ ሓደ ንምዕባለ ምስታፍ ኣይኮነን ድዚ ህዝቢ ክኸተሉ ኣለዎ ድዚ። እዎ እንታይ ዳ በይና ክንበልዕ ኣብ ፍርጅ ኣትዩ ጓሓፍ መግቢ ደይበዝሐን ኣብ ዘለናዮ። ኣብ ከብዲ ጽጉብ ጥሙይ እኮ፣ ኣብ ከብዲ ጥሙይ እኮ ጽጉብ እኮ ኣብ ከብዲ ጥሙይ የለን። ኣብ ከብዲ ጽጉብ ጥሙይ የለን። ንሕና ድሌትና እንዳበላዕና ጽገምን ሽግርን ደሎ ኣይመስለናን እዩ። ንሕና ግን ነቲ ህዝብና፣ ነቲ ሃገርና ክምዕብል እንድሕር ኮይኑ፣ ኣብ ዝኾነ ቆጥባዊ ንምዕባሌታት ነቲ ሃገር ዝጠቅም ኣበርክቶ ናትና ከዓ ምስታፍ ክህሉ ኣሎ፣ ምኽታት ክህሉ ኣሎ። ስለዚ ከምኡ እንተበለ መንግስትና ሓቁ ብግብሪ ግን እዩ ክኸውን ዘለዎ። እጃሙ ከበርክት ኣለዎ ኤርትራዊ። ነፍሲ ወከፍ ኣብዚ ዓዲ እኮ ባንኪ ከተቐምጥ ከለኻ ገንዘብ ከፊልካ ኢኻ ተቐምጦ። ኣብ ዓድና ኣንበሽበሽካ ወለድ ኣሎ። ኣብ ዓዲ ገንዘብ ከየቐምጥ ደለኻ ሰብ ኣሎ። ስለዚ ሕጂ ኣነ ኣበይ ኣሎ እቲ ሃገራውነት? ኣነ ኩሉ ግዜ ከራባታ ምኽዳን፣ ክዳን ተኸዲንካ ሽሽ ምባል ገለ መለ፣ ኣነ ብኸምኡ ኤርትራዊ ይመስል። ዋላ ኣብ ዝተወቀጥ ኤርትራዊ ድዩ? ንስኻ ትንፋስካ፣ ሩሕኻ፣ ኩሉ ንታትካ ውሽጥኻን ደጌኻን ኤርትራዊ ክትከውን ኣለካ። ሓልዮት ህዝብኻ ክህልወካ ኣለዎ። ምዕባለ ናይ ዓድኻ ትምኒታት ወይ ከዓ እጃምካ ክህልወካ ኣለዎ። ኣብ ኩሉ ተሳትፎ እንድሕር ኣሎ፣ ኩሉ ኤርትራዊ ብውሽጥን ብደጊኡን ኤርትራዊ ክኸውን ኣለዎ። ንስኻ እቲ መንግስቲ ከዓ ሓቁ እዩ። መንግስትና ዓቕሚ ተሳትፎ ናይ ህዝቢ ደይብሉ እንታይ ክገብር? 30 ዓመት ተቓሊሱ ምፅኡ። መሊሱ 30 ዓመት ከዓ ንድሕነት ሃገር ከዓ እሞ መሊስካ ከዓ ምስጋና ደይብሉ ኣሎ። እዚ መንግስቲ እዚ ዓፂድና ዶ? እዚ መንግስቲ ከምዚ ገይርና ዶ? እዚ ከምዚ ገይርና? ኖ። መንግስቲ ልዕሊ ዓቕሙ እጃሙ ይገብር ኣሎ። ህዝቢ ኸ እጃሙ ከበርክት ኣለዎ። ተሳትፎ ናይ ህዝቢ ተዘይብሉ ኸ መንግስቲ እኮ ሎማዓንቲ ኣሎ ፅባሕ ንግሆ የለን እኮ። ግን እቲ መሰረት ክህሉ ኣለዎ። መንግስትን ህዝብን ኢድን ጓንትን ክኸውን ኣለዎ። ኣብ ኩሉ ምስ ኩሉ ኸ ኩሉ ግዜ ኸ ንግሆን ምሸትን። ስለዚ ንፅባሕ ንዓመታ ዝበሃል ነገር ዘሎ ካብ ሎሚ ስጋዕ ዘለኣለም። ስለዚ ሓደ ካብቲ ምኽታት ዝበሃል እዚ ናይ ምዕባሌታት ንብሎ ኸ ማለት እዩ። ምኽታት እዚ ክተት ንድሕነታዊ እዩ። ሕጂ ድሕነት እንታይ ማለት እዩ? ድሕነት ሃገር ኣሎ፣ ድሕነት ጥዕናዊ ኣሎ። ድሕነት ሃገር ክንብል ከለና እዛ ሕጂ ንገብራ ዘለና ምስታፍ ናይዚ ንሃገር ድሕነት እዩ። ስኻ ሕጂ ንኽስቶ ንኽስቶ ኣይኮንካን ትድግፍ፣ ንሃገርካ ከተድሕና ብዘለካ ክትሳተፍ ኣለካ። ድሕነታዊ እዩ። ንዎ ዝኾነ ንኤርትራ ክሓምያ ኣይተፍቅደሉ። መን ኮይኑ? እንታይ ዝኾነ መሽላጢ? እንታይ ዝኾነ ዓባቂ ንኤርትራ ድሓምያ? እንታይ ዝኾነ ዓባቂ ንኤርትራ ድፀርፋ? ዋላ ኤርትራዊ ኹን ኣፍካ ሓዝ ክትብሎ ኣለካ። ዋላ ካልእ ዜጋ ኹን ሱቕ በል፣ ኢድካን እግርኻን ኣክብ። ኣብዚ ናትና እዩ። ኣብዚ መኣዲ እዚ ኸዓ መኣዲ ናይ ዝኾነ ይኹን የለን። ብላዕ ዘይበሉኻስ መን ከ ክበልዕ ደልካ ትፅርሕ ወይ ፅብሑለይ ትብል? ኣይፍቀደካን እዩ ክንብል ኣለና። ንድሕነት ሃገር ከዓ ብሕሜት ይኹን ዋላ ብሓቂ ኹን ክብድላ ዝመፀ ነዚ ሃገር እዚኣ፣ ክብድሎ ዝመፀ ነዚ ህዝቢ እዚ ንድሕነት ኩሉ ሻዕ ክቶታት ክንከውን ኣለና። ኣይግበሮ። ንሕና ብገንዘብ ጥራሕ እንድሕር ተሓቲትና ደይኮነስ ብኣካል እንድሕር ንድሕነት ሃገር ምፃእ እንድሕር ተባሂልና እንታይ ክትገብር? ኤርትራዊ ዝበሃል ኣሎ ዶ? እንታይ ድኣ ትርጉም? ስቕ ኢልካ ምስዕሳዕ ድዩ ኤርትራዊ? ከምኡ ኸ ባህልና ድዩ? ከምኡ ኸ ታሪኽና ድዩ? ንድሕነት ሃገር ብዘለካ ዋላ ህይወት እዩ። ኣብቲ ግንባር ዘሎ ህይወት ትኸፍል። ሓደ ሓደ ግዜ ኣብዚ ኸ ንሕና ንስሕቕ ንውዕል። እወ፣ ግን ብሉፃን ሕሩያን እናኸፈልና ኢና ንስሕቕ ዘለና። ንሳቶም ንድሕነት ሃገር እንድሕር ዝኸፍሉ ኮይኖም፣ ንድሕነት ሃገር ከዓ ንሕና ክንከትት ግባኣና። ብምንታይ? ኣብ ዘለናዮ በቲ ነድምዓሉ ንሕና፣ ኣብቲ ዘለዎ እቶም ህዝብና ከዓ በቲ ዘድምዕሉ ንሶም። ብኣካል ኣብቲ ሃገር ዘሎ ብኣካል ንኽተት ንሃገር ክኸትዮም፣ ብኣካል ንሕና ዘይከኣልና ከዓ ብገንዘብና፣ ብረሃፅና፣ ብክእለትና፣ ብሞያና፣ እዚ ከዓ ንድሕነት ሃገር ክንከትት ኣለና። ሓደ ዶክተር እንተሎ ዶክተር ከይዱ ይኾን ከገልግል ኣለዎ ብዓዱ። መምህር እንተሎ ከይዱ ከገልግል ኣለዎ። ዘይብሉ ኸ እንድሕር ኮይኑ ሰራሕተኛ ገንዘቡ ከገልግል ኣለዎ። ሓደ እስራኤላዊ ኣብ ዓመት ናይ ሓደ ወርሒ ደሞዝ ይህብ። ናይ 11 ወርሒ ጥራይ ንዕኡ ኣታዊ ትገብር። ወይ ከዓ ከይዱ ወርሒ የገልግላ ነቲ ዓዲ። ንሕና ኸ ከምኡ ዘይኮንና ኢና። ከምኡ ክንከውን ግባና። ወርሒ ሕልፊ እዮም። እስራኤላውያን ከ ስቕ ኢሎም ኣይምፅኡን እዚ ክእለት እዚ። ከስቕ ኢሉ እኮ ይመፀን። 1 ሚልዮን ኣብ ጋዝ ምስ እተዎም፣ 1 ሚልዮን ብማሽን ገይሩ ምስ ጫጨፎም እኮ እዮም ነዚ ኩሉ እዚ ተቓሊሶም፣ ተቓሊሶም ምስ ኣምፁ፣ ካብ ምስጢር ዓዶም ሕሊፎም ዝህቡ ኣዲኦም ክቐትሉ እዮም ዝቐሎም እስራኤላውያን። ንምኽንያቱ ንድሕነት ሃገሮም እዩ። ንሕና ኸ ከምኡ ዲና? ኸ ከምኡ ክንከውን ኣለና። ልዕሊኡ ከማን ክንከውን ይግባኣና። ልዕሊኦም ከማን ክንሳተፍ ይግባኣና። ስለዚ ንድሕነት ሃገር ብዘለካ ኣብ ዘለኻዮ ኮንካ እዩ ዝኽተት። ሃገር እንድሕር ሰብ ትደሊ ኮይና፣ ሰብ ዝደሊ እንድሕር ኮይኑ እቲ መንግስቲ ኣዋጅ ክእውጅ እዩ። ንሕና ግን ከምኡ ኣይተባሃልናን። ሓደ ንድሕነታዊ ሃገር ኣብ ዘለናዮ ኩሉ መሓውራት ናትና፣ ኩሉ መርበብ ናትና ለይትን ቀትሪ እንታይ እዩ? ኣንቴና ክንዝርጋሕ ኣለና። እንታይ የድልየ ዓደይ? እንታይ የድልየ ህዝበይ? እዚ እንተ ጌርና እዩ እቲ ክተት ናይ ድሕነታዊ ንብሎ ዘለና ወይ ድሕነታዊ ዝብሎ ዘሎ። ንድሕነት ሃገርካ ከዓ ብዝኾነ ብዘለካ ኣብ ዘለኻዮ እምበር ግድን ንዓ ኸይድካ ኣብቲ ግንባር ተዋጋእ ዝብል ሰብ ንኹናት ኣይሰኣንን እዩ ኣብ ኤሪትራ። ብዘይ ቀልዓለም ሰብ ውሒድዋ። መን እዩ እሞ ሕጂ ንኤርትራ ክደፍና? መን እዩ ንኤርትራ ክወርራ? ወያነ ዝበሃል ተጠፊኡ እዩ። እቲ ምስ ኢትዮጵያ ዘሎ ዝምድና ምስ ኢትዮጵያ ዘሎ ዝምድና ኮይኑ እዩ። ካልኦት ሃገራት ኣማሳሚሰን ክቐርባ ክመፃ ከላ እዎ። ንድሕነታዊ ሃገር ክተት እንድሕር ተባሂሉ ዋላ ብኣካል ግን ድልዋት፣ ፅፉፋት፣ ዕጡቓት ክንከውን እንተበለና መንግስትና ይኹን ዋላ ባዕልና እንተተዳለና ፅቡቕ እዩ። ሕጂ ግን ከምኡ ኣይተኣዘዝና ንሕና። ንሕና ብዘለና ንሕና ነድምዓሉ፣ እንተ ብገንዘብና፣ እንተ ብክእለትና ብሞያና ነዛ ሃገር እዚኣ ግን ንድሕነታዊ ናታ እጃምና ክነበርክት ኣለና። ወይ ከዓ ምስታፍ፣ ምኽታት ማለት ምስታፍ ክንሳተፍ ኣለና ማለት እዩ። ካልእ ምናልባት ክተት ንኩሉ ኣብ ኩሉ ሃገር ትሓቶ። ክተት ኣብ ኩሉ፣ ኩሉ ግዜ ሃገር ትሓቶ። እንታይ ማለት እዩ? ምናልባት ሕጂ ገለገለ ሰባት እንታይ ኣለዎ ደተኣሳስርዎ፣ ሱዳን ምስ ግብፂ ኣላ፣ ንኢትዮጵያ ኻ ወታደራት ናትና ብኡ ከይዶም ክሕግዙ እዮም። ስለዚ ወታደራት ናትና ዝምስምስ ዝበሃል ዘረባ እዩ። እዚ ናይ ምንታይ እዩ? ናይዞም ኣጉል ኣተሓሳስባ ዘለዎም። ንዓና ከፋጠጠልና ድኽእል፣ ንዓና ክጎብጠና ድኽእል ግን ዓብ ጸላም ኣሎ ኩሉ ግዜ ደይቅንጠጥ። ጸላም ናይ ምዕራባውያን እዩ እዚ ሕጂ። ጸላም ምዕራባውያን ካብ ጎረቤትና እዩ ድብገስ። ብቐጥታ ካብ ገዝአን ኣይብገስን እየን፣ ለባማት እየን ንሰን። ከምዚ ኸማና ዓዊለን ኣይዛረባን እየን ንሰን። ጸላእትኻ ክንሰን እንዳሰሓቓ እየን ዝቐትላኻ። ሓደ መጸግዒ ክረኽባ እንድሕር ደልየንካ ኩሉ ግዜ እንታይ እዩ? ጎረቤት እየን ድደልያ። ስለዚ ጎረቤት ናይ ባሕሪ ድዩ፣ ጎረቤት ናይ ምድሪ ድዩ፣ ጎረቤት እንተሎ ሕጂ ብኡ ምስምስ ገይረን ኩሉ ግዜ እንታይ ክግበር እዩ? ኩሉ ግዜ ምትእትታዋት ክግበር እዩ ማለት እዩ። ንሕና ኸዓ ኩሉ ግዜ ኤርትራውያን ክንፈልጦ ዘለና ነፍሲ ወከፍ ኤርትራዊ ኣብ ዝሃለና ንሃሉ እንታይ ኢና ክንገብር ዘለና? ንሃገር ኩሉ ግዜ፣ ኩሉ ግዜ ኣብ ዘለናዮ ንሃገር ዝሓተተትና እጃምና ክነበርክት ምዃንና ምድላዋት ሓደ እንታይ እዩ? ኩሉ ኣብ ኩሉ ምስ ኩሉ ሃገር ትሓትት። ምናልባት ኣብዚ ተጸባቢቕና ወይ ኣመቓቒርና ወይ ጸራሪና ኣብ ሜድያ ጥራሕ ምውዓል እኮ ኣይኮነን ሃገር ትሓትት። ኣብ ሜድያ እቲ ንሕና ሃገር ትሓቶ፣ ሃገር ትሓተና ክንገብር እንተኾይንና መጀመርያ እንታይ እያ ትደሊ ሃገር? ሕድሕድኩም ተፋቐሩ እያ ትብል። ሕድሕድ ምክብባር፣ ሕድሕድ ምፍቓር። እዚ ስቕ ኢልካ ከምዚ ዶ ከምዚ ዶ ስቕ ኢልካ ደየለ ምናልባት እቶም ድጋገዩ ሰባት ክትሪኦም ከለኻ ምስ ዝጠፍአ ስቕ ኢልካ ኣይትጠፍእን ኢኻ። ብፍላይ ኣብዚ ዘለናዮ ዘመን ሓደ ሓደ ኣብ ጽሑፍ ዝተመርኮሰ እዩ ክትሪኦ ከለኻ፣ ጸሊም ተኸዲኑ ብዛዕባ ፖለቲካ ክዛረብ ጽሑፍ እዩ። ኣይትገደስሎም። ግድን እዩ። ካብ በዓቲ መጺኦም ኣብ ከተማ ኣትዮም ምንባር ድሕር ጀሚሮም፣ ፈለስቲና ዶ መነኮስ ኢና እንድሕር ኢልካ፣ መነኮስ እንዳ ባር ኣይውዕልን እዩ። ግን ኣብቲ ጽሑፍ እንታይ ትብል? እቶም ተኻሎሲ ካብቲ በዓቲ እንታይ እዮም ክመጹ እዮም፣ ናብቲ ሰብ ዘሎ ክኣትዉ እዮም። ምስቲ ሰብ ከኣ ክጻረፉ ክውዕል እዮም፣ ምስቲ ሰብ ከኣ ክዛረቡ ክውዕል እዮም። እዚ እንታይ እዩ? እቶም ተኻሉ ዝበሃሉ ዘለዉ ሕጂ እቶም ናይ መነኮሲና፣ ፈለስቲና ወይ ከኣ ንዓለም ቅበጽኒ ዝበልናያ ጳጳሳት ኢና ድብሉ እዮም። እዚ ሕጂ ኣብቲ ጽሑፍ ስለ ዘሎ፣ ምናልባት ንሪኦ ስለ ዘለና፣ ዝኾነ ጸሊም ተኸዲኑ ዘር ኣቢሉ ብዛዕባ እቲ ዘምጽኦ፣ ብዛዕባ እቲ ተኸዲንዎ ዘሎ፣ ብዛዕባ እቲ መስቀሉ ዘሎ ኣይፈልጥን እዩ። ከም ዘይፈልጥ ገይርዎ እዩ ሰይጣን። እዚ ብዛዕባ ሃገር ክዛረብ፣ ብዛዕባ ሃገር ክምድር፣ ቀሺ ክስቶ እኮ ከምዚ ኢሉ ነይሩ፣ ቀሺ ክስቶ እኮ ተጋዲሉ ነይሩ እዩ፣ ቀሺ ክስቶ እኮ ከምዚ ኢሉ እዩ፣ ሓደ ቀሺ ቀደም ጠፊኡ ነይሩ እሞ ምስኡ ክንጠፍእ ኢና ድብሉ። ከምኡ ግን እንታይ መመኽኔታ እዮም ደልዮሞ። ጽሑፍ ስለ ዝኾነ ከኣ እዚ ግድን እዮም ክገብርዎ። ኣብኡ ግን ንሕና ንሳቶም ከምኡ ገይሮም ወላ ንዕኦም ክንከላኸለሎም ኣለና። ንምንታይ? ዜጋታት ናትና እንድሕር ኮይኖም ንሕና እቲ ዝብልዎ ደሎ እንታይ ኢና ክንገብር? ኖ፣ ትጋገዩ ኣለኹም። ስለዚ ትጋገዩ ኣለኹም ምባልካ ኩሉ ግዜ ክተት ንኩሉ ኣብ ኩሉ ሃገር ትሓቶ ክኸውን ኣለዎ። ሃገር እንታይ እያ ትሓትት ካባና? ገንዘብ ትሓትት ካባና፣ ፍልጠት ትሓትት ካባና፣ ፍቕሪ ትሓትት ካባና፣ ሓድነት ትሓትት ካባና፣ እወ ክብርታት ትሓትት ካባና። ካባና ዘይትደልዮ ነገር የለን ሃገር። ህዝቢ ክህሉ እንድሕር ኮይኑ ሃገር ክትህሉ ተኾይና ህዝብን መንግስትን እኮ ኢድን ጓንትን እንተዘይኮይኑ ሃገር እኮ የለን። ሃገር ብዘይ ህዝብን መንግስትን ትቐውም ድያ? ህዝብን መንግስትን ኣንጻር እንድሕር ኮይኑ ትነብር ድያ? ኣይከውንን እዩ። ህዝብን መንግስትን ኢድን ጓንትን ክኸውን ተኾይኑ እቲ መንግስቲ ህዝቢ እንታይ ክኸውን ኣሎ? እቲ ህዝቢ ሃገር ትሓቶ ኩሉ ግዜ ብዙሕ እንታይ እዩ? ምንቃሕ፣ ምውዳብ፣ ሕድሕድ ምክብባር፣ ሕድሕድ ምትሕግጋዝ፣ ሓወይ ሓብተይ ምባል። እዚ ንሕና ኩሉ ግዜ ክንገብሮ ዘለና ሃገር ትሓትት እያ ከምኡ። ዋዕሮ ማማ ዘይነብስ እንታይ ትብል ነይራ? ደቄ ቅድሚ ኩሉስ እንታይ ሃገራዊ ረብሓታት ደኣ ቀድሙ ትብል ነይራ ነቶም ተጋደልቲ። እወ ቅድሚ ኩሉሲ ሃገራዊ ረብሓታት ደኣ ቀድሙ። ንሕና ኸኣ ኩሉ ግዜ እንታይ ቅድሚ ኩሉ ሃገር እንድሕር ትሓቶ ኮይና፣ ኣብ ኩሉ ሃገር ትሓቶ ንገብር ተኾይና፣ ቅድም ቀዳድም ግን ንቕሓትናን ውዳቤታትናን ሓይሉ ንኩሉ ግዜ ንሕና ኸኣ ሃገር ትሓቶ ካባና ብዙሕ ነገር ስለ ትደሊ። ምናልባት እዚ ናይ ኲናት ኢሎም ዝዛረብዎ ክተት ኢልኩም እዩ እሞ ሕጂ። ሕጂ እዚ ቃል ናይ ምንታይ እዩ? ቃል ናይቶም ረሲኣን እዩ። ቃል ናይ ምንታይ እዩ? ቃል ናይቶም ክፉእ ነገር ክነቕሱ ዝውዕል እዩ። ቃል እንታይ እዩ? እዚ ቃል እዚ ኣበየላ ምኽኒት ኢሎም ሰበባት ክደልዩ ዝውዕል፣ ኣበየላ ቁስሊ ኢሎም እሾኽ ክነቕሱ ዝውዕል እዩ። ክተት ዋላ ኣብ ግንባር ክተት እንተበለ መንግስቲ ኤርትራ መሰሉን ሓላፍነቱን ግቡኡን እዩ። ሃገር ክትህሉ እንድሕር ኮይና፣ ህዝቢ ክህሉ እንድሕር ኮይና፣ ህዝቢ ክኸትት ኣለዎ። ዋላ ኣብ ኲናት። እዚ ስቕ ኢልካ ወዓል ሕደር ተሸፋፊንካ ድሕለፍ ኣይኮነን። ሃገር እንታይ እያ ትደሊ? ሃገር ንዓኣ ድሕነታ። ድሕነት ብመልሓስ ኣይኮነን፣ ድሕነት ብህይወት እውን ኣሎ። ስለዚ ህዝቢ ኤርትራ ኣብ ኩሉ ሃገር ትሓቶ ክኸትት እንድሕር ኮይኑ፣ ብፍላይ እዞም ኣብ ዲያስፖራ ዘለና፣ እዚ ናይ ግንባር ወዲ ግንባር ኣይተሓተትናን፣ ንዓና ዝሓተተና የለን፣ ዝሓተና ኣካል ከኣ ኣይተረኽበን ስጋዕ ሕጂ። ዋላ ክኸይድ እየ እንተበልካ ዝሰደካ የለን። ከምኡ ኣይደለየትን ኤርትራ። ተሳትፎ ህዝቢ ግን ክህሉ ኣለዎ። ተሳትፎ ግን ኩሉ፣ ተሳትፎ ኣብ ገንዘብ ክህሉ ኣለዎ። ተሳትፎ ኣብ ጥዕና ክህሉ ኣለዎ። ተሳትፎ ኣብ ልምዓት ክህሉ ኣለዎ። ተሳትፎ ኣብ ድሕነታዊ ሃገር ክህሉ ኣለዎ። ተሳትፎ ኣብ ናይ ንሕድሕድ ምክብባር ክህሉ ኣለዎ። ተሳትፎ ኣብ ምንቃሕን ውዳብን ክህሉ ኣለዎ። እዚ ኩሉ ሃገር ትደልዮ ስለ ዝኾነ ህዝቢ ክሳተፈሉ ኣለዎ ክብል ከሎ መንግስትና ብሕጽር ዝበለ እዚ እዩ እቲ ምስታፍ ናይ ህዝቢ። ብዛዕባ ናይ ኲናት፣ ወረ ኲናት ግን ምናልባት እቶም ከምኡ ዝብሉ ሓደ ሓደ ጥፉሻት እንታይ እሞ ኢሎም ደኣ ክዛረቡ? ናይ ሓደ ክቡር ቃል እኮ ሕሱር ሰብ ክገልጾ ኣይክእልን እዩ። በቲ ሕስረት ናቱ እዩ ዝገልጾ፣ በቲ ናቱ ኣተሓሳስባ። ምኽንያቱ ከዓ ናይ ሓደ ኣይዲዮሎጂ እንድሕር ኣለዎ፣ ኣምጽእ ኣቢሉ፣ ቁንጭል ኣቢሉ፣ ሄኖክ ኢሉ ነዛ ቪድዮ ቁርጽ ኣቢሉ፣ ዋእ፣ ሄኖክ ከምዚ እንደ ኢሎም ሓንቲ። እቲ ካልእ ሓሳብ ኣየገድሶን እዩ ንዑ። ምኽንያቱ ደላይ ጽቡቕ ስለ ዘይኮነ ነቲ ክፉእ ጥራይ ክቆርጽ። ኣብዚ ናትና መንግስቲ ግን ከምዛ ኣርእስትና ደላ ሳዕሪ ይነቅጽ፣ ዕምባባ ይቕምስል። ቃል ህዝባዊ ግንባር ግን ንዘለኣለም ነባሪ እዩ። ዋላ እዚ ዝተዛረቦ ክተት ዝበሎ ንሕና ክንሕበነሉን ክንኮርዓሉን እዩ ዝግብኣና እምበር፣ ዘሰክፍ ቃል ኣይተዛረበን። እቲ ዝተዛረቦ ኸኣ ኣዳራጓሒ እዩ። እዎ፣ ነፍሲ ወከፍ ኤርትራ፣ ህዝቢ ኤርትራ ክሳተፈሉ ዘለዎ ጉዳይ ከኣ እዩ እዚ። ንግሆ ይኹን ምሸት። እዚ ምስታፍ ክበሃል ከሎ ኸኣ ሓድነትናን ኩሉ ኤርትራ ትሓቶ ኣብ ኩሉ ኸኣ ኩሉ ግዜ ድሉዋት ክንከውን ኣለና። እዚ ንመንግስቲ ምንባር ኣይኮን፣ ምንባር ሃገር እዩ። ሃገር ብዘይ ህዝቢ ስለ ዘየላ፣ ህዝቢ ክሕልዋ ኣለዎ ነታ ሃገር። ስለዚ ጸጋታት ናይ ኤሪትራ መን እዩ እንድሕር ኢልና ህዝቢ እዩ። እዚ ህዝቢ እዚ ክህሉ እንድሕር ኮይኑ ቅድም እወ እንታይ ክገብር ኣለዎ? ነታ መሬት ክሕልዋ ኣለዎ። ንምንታይ ድማ ኣቦታትና ድድኩዕዋ? ግራቶም ፍርያም ክትህቦም። ንምንታይ መንግስቲ ኤርትራ ስጋዕ ሕጂ ለይትን ቀትርን ምስ ኩሉ ጽሉእ ኮይኑ ዝነብር ዘሎ? ጸጋታት ናይ ኤርትራ ሕሊፉ ስለ ዘይሃበ እምበር፣ ከምዚ ናይ በዓል ገሊአን ሃገራት መራሕቲ ተኾይኖም እኮ ኩሉ ሂቦም ተትኸውን ኣብ መዓልቲ 30,000 መጽሓፍ ምስ ተሓተመሉ፣ ከምዚ ጅግና መራሒ የለን፣ ከምዚ ጅግና መራሒ የለን፣ ከምዚ ጅግና መራሒ የለን። ምኽንያቱ ጸጋታታት መጓሕጓሕ ደድልዮም። እዞም ንሪኦም ዘለና ምዕራባውያን ከኣ ንዓለም ስጋዕ ደላ እዚ ናይ ኤሪትራ ምንጽልላው ናይ ጸሊም ይገድፈያ ኢሉ ዝሓስብ ኤርትራዊ ተሎ ዝደኸመ ሰብ ጥራይ። ገድሊ ይበሃል እዚ። ገድሊ ንምንባርካ ነፍሲ ወከፍ ኤርትራዊ ንኽንነብር ክንጋደል ኣለና። ገድሊ ኣብ ብረት ጥራሕ ጌርኩም ከይትወስዱ ግን ንምንባር። ሓደ ኣቦ ይጋደል እዩ ደቁ ንምዕባይ። ሓንቲ ኣደ ትጋደል እያ ናብራኣ ንምዕባይ። ንሕና ኤርትራውያን ከኣ ንኽንነብር ለይትን ቀትርን ክንጋደል ኣለና። ዕረፍቲ ዝበሃል የለን። ኣነ ኣለኹ፣ ደቀይ፣ ደቂ ደቀይ፣ ደቅኹም ኣለዉ፣ ደቂ ደቆም። ንምንባር ኤሪትራ ዓለም ስጋዕ ደላ፣ ማዕበል ሱናሚ ምንቅጥቃጥ ከይዓነወት ዓለም፣ ኣብ ልዕሊ ኤርትራ ዘሎ ጎበጣ፣ ኣብ ልዕሊ ኤርትራ ዘሎ ጸለመ፣ ኣብ ልዕሊ ኤርትራ ዘሎ ጽልኢ ወይ ትልምታት ናይ ምዕራባውያን ሓደ ተቐይሩ ሓደ፣ ሓደ ተቐይሩ ሓደ ዝቕየር ኣረኣእያ ዘለዎም ከይመስለኩም። ምናልባት መብዛሕትኡ ሰባት መረጻ ከምዚ ለውጢ ዝመጽሎ ሰብ መስሎ ክኸውን እዩ ዝበዝሕ ሰብ። ኣሜሪካ 74 ዓመት እያ ፕሬዚደንት ትቕይር። ሰብ እያ ትቕይር። ሕጊ ናይ ኣሜሪካ ቀይረ ዝብለኒ ግን ጸሊም ይኹን ብጫ ሓሶት። ሕጊ ዋይት ሃውስ ኣብ ዓለም ተቐይሩ ይፈልጥን እዩ። ኦባማ ይምጻእ፣ ቢንላደን ይሰቐል፣ ወላ መሓመድ ሙስጠፋ ይሰቐል፣ ሕጊ ኣሜሪካ ኣይቅየርን። ኣብ ዝኾነ ዓለም ከምኡ እዩ። ሕጊ ዋይት ሃውስ ቀይሩ ከይዱ ኣሜሪካዊ ዝበሃል ኣብ ዓለም ተራእዩ ኣይፈልጥን። እዚ ሕጊ ኣብ ኣሜሪካ ዘሎ ኸዓ ከምቲ ኣብ 1945 ኤርትራ ምእንቲ ረብሓና ኢሎም ኣብቲ ባሕሪ ዝሸጥዋ ንኤርትራ ንሃይለ ስላሴ ማለት እዩ። ሕጂ እዚ ሕልሚ እዚ ስኑድ እዩ ኣብ ዋይት ሃውስ። መሓመድ ይቀየር፣ ኦባማ ይቀየር፣ ዋላ ትራምፕ ይቀየር፣ ጆን ባይደን ይቀየር፣ ለውጢ ዝበሃል ኣብ ኣሜሪካ የለን። ንሕና ክንነብር ከኣ ንጆን ባይደን ኣይነቀባጥር፣ ንጆርጅ ቡሽ ኣይነቀባጥር፣ ንሓደ ኦባማ ኣይነቀባጥር። እቲ ጽልኢ ናትና ኣብ ልዕሌና ዘሎ ስለ ንፈልጥ ንህላዌና ግን ክንጋደል ኣለና። ቀየር ኣይቀየር ንሕና ንቕይሮ ነገር የለን። ንሕና ክንቅየር ጥራይ ደለና። ንምንታይ ንኬድ? ንሃገር ምሕላው ኩሉ ሻዕ ኣክቲቭ ክትከውን ኣለካ። ንሃገርካ ዋላ ብሕሜታ ሰብ ሕሊፍካ ክትቦ የብልካ። ዓሻ ሰብ እንታይ ይብሉ ኣቦታትና? ሓው ጸሊአ ኢሉስ፣ ጓና ኣፍቂረ ኢሉስ ንሓዊ ይሓሚ፣ ንሓዊ ጸልእ። ደንቆሮ ሰብ እዩ። ሓውኻ ሓውኻ እዩ። ኣብ ሞትካ ኣሎ ንሱ፣ ኣብ ጽቡቕካ ኣሎ። ጓና ደኣ ጓና እዩ። ስለዚ ዓሻ ሰብ እንታይ ይገብር? ኩሎም እንድሕር ሪኢኹሞም እዞም ዓያሹ ሕብረተሰብ እንታይ ኢና ንገብር ይመስለኩም? እንታይ ኢልኩሞም? ዋላ ኣብቲ ዕሽው ዝበለ ሰብ እንታይ ይገብር ይመስለካ? ኣብ ስልጣን መንግስቲ ዘሎ፣ ኣብ ስልጣን ሃይማኖት ዘሎ፣ ኩሉ ንረብሕኡ ክብል ንሃገር ሸይጡ ዝመሓለሉ ጠልብ። ስርሑ ይዝንግዕ። ንረብሑ እዩ እኮ፣ ምእንቲ ጉቦ ክበልዕ፣ ምእንቲ ንዕኡ ከማልድ ማለት እዩ፣ ንዕኡ ረብሓታት ክረክብ። ድሕጎስ ግን ከይመስለኩም። ሃገሩን ህዝቡን ዝሸጠ ተሓጒሱ ነብር እዩ፣ ብቕሳነት ነይሩ እዩ ዝብለኒ ሰብ ግን የለን። ኣብ ዘለዎ ስጋዕ ኣብ መሬት ዝኣቱ ቅሳነት ዝበሃል የብሉ። ኣዲኡ ዝበደለ ቀሲኑ ነብር ድዩ? ኣቡኡ ዝበደለ ቀሲኑ ነብር ድዩ? መርገም ወላዲ እንተዘይቀተለ ዕበድበደ ድበሃል። መርገም ሃገር ካልእ ከምኡ እዩ። ሃገር እኮ ወላዲት እያ። ሓመዳ በሊዕኻ፣ ዘርኣ በሊዕኻ፣ ኣብኣ ዝዓበኻላ፣ ክንደይ ጀጋኑ፣ ክንደይ ብሉጻን ሕሩያን ዝኸፈልካላ፣ ንስሌኻ ክብሉ። ነዚኣ ዝበደለ ካህን፣ ነዚኣ ዝበደለ ዓለም፣ ነዚኣ ዝበደለ ኮነሬል ዶ ዋላ ሜጀር ንበሎ፣ ቀሲኑ ነብር ኢሉ ዝሓስብ ሰብ ዓሻ ጥራይ እዩ። እዚ ግን ግድን እዩ ክኸውን ክነግረኩም። ግድን እዩ። እዚኦም ኩሎም ጸሊም ተኸዲኖም ዝገብሩ ዘለዉ፣ እዞም ኩሎም ኣብዚ መዓርግ ኣለኒ ጀነራል ዶ ኮነሬል ኢሎም ሃገር ጠሊሞም ዘዕገርግሩ ዘለዉ፣ ግድን እዩ እዚ። ኣብ መጨረሻ ግን ነብሰ ቅትለት እዮም ባዕሎም ዝፍጽሙ። ብጽላኣት ነብሶም ማለት እዩ። ኩሉ እንድሕር ሪኦሞ ብጽላኣት ነብሶም ኣብ መጨረሻ ነብሰ ቅትለት እዮም ዝገብሩ። ዋላ እዞም ደንበ ተቃውሞ ዶ ንብሎም፣ ተቋመርቲ ንብሎም ዶ፣ ዋላ እዞም ደንበ ዕግርግር ንበሎም፣ ዋላ እዞም ገዓዝ ዶ፣ ዋላ እዞም ገለ፣ ነብሰ ቅትለት እንታይ ሕጂ ነንሕድሕድ እዮም ይባልዑ ማለት እዩ። ስላትዋ እዮም ሕጂ ንሳቶም እዚ ሃገርን ህዝብን ዝጠለመ እዚኦም ብግዲ ክኾኑ ግን ንዓና እዚኦም ጠቐምቲ ክኾኑ ኣለዎም። ሰብ ደቂስካ እንተሓዲርካሲ ገለ ድምፂ ክትሰምዕ ኣለካ ከበራብረካ። ወይ ናብ ስራሕ ክትከይድ ተኾንካ ኣላርም ዝበሃል ኣላርም ክትገብር ኣለካ ሓቀይ፣ ምናልባት ድቃስ ከይወስደካ። ዘስዋይ እዞም ውሕውሕ ዝብሉ ዘለዉ ጸሊም ዝተኸድኑ ድዮም ዋላ ጻዕዳ ዝተኸድኑ ድዮም፣ ብስም ሃይማኖት ዝተለኸዩ ድዮም ዋላ ብስም ኣውራጃ ዝተለኸዩ ድዮም፣ ነዚኦም ሕጂ ክንጸልኦም የብልና ንሕና። ነዚኦም እኳ ደኣ እንታይ ደኣ መንቅሒ ተጠቒምና ግን በላሕቲ ክንከውን ኣለና። ሓንቲ ኣነ ክለዋወኩም ነፍሲ ወከፍ ኤርትራዊ ግን ብፍላይ እቲ ሃገራዊ እየ ድብል ማለት እዩ። ሃገራዊ ምዃን ኣፍልጦ ክህልወካ ኣሎ። እወ፣ ሃገራዊ ብኣፍ ጨልነት ዝበሃል የለን። ሃገራዊ ዘማልኦ ረቋሒታት ክህልወካ ኣሎ። ሃገር ናይ ኩሉ እያ። ሃገር ናይ ሓባር እያ። ሃገር ናይ ሓባር ከይና ሕሉፍ ሃገራዊ ክትከውን ግን ኣይፍቀደካን። ህላይ ንሕና ኤርትራውያን እንታይ ክንገብር ኣለና? እስኻ ኤርትራዊ እንድሕር ኮንካ ንዝደኸመ ሓውኻ ምሕጋዝ ፍተ። ብምንታይ? ብሓሳብ ዝደኸመ። ብሓሳብ ዝደኸመ ሓውኻ ክትሕግዞ እምበር ክተናሽዎ ይብልካ። እቶም ዓበይቲ ዓበይቲ እዮም፣ ብፍላይ እቶም ንእስ ዝበሉ። ከርእየካ እንደ እንተ ኣቲኻ ኢልካ ፈኸራታት ኣሎ። ጽባሕ ንግሆ ሰላም ምስ ኮነ ክንራኸብ ኢና ኢልካ ምፍካር ኣሎ። ንስኻ ሃገራዊ ኮንካ። ንስኻ ከ መን እዩ ብፁዕ ኢልካ? ንስኻ ከ መን እዩ ብሕጋዊ መሪቑ ቆቢዕ ሰቒሉ ደውፅኣካ ኣሎ ድዩ? ኤርትራ እኮ ንኤርትራውያን እዩ። ሰብ እንተተጋግዩ ክትእርሞ እዩ ዘለካ እምበር ጠቕላላ ክተጽድፎ እሞ ንስኻ ሓደ ንጉስ ናይቲ ሃገር ኮንካ ክትዛረብ፣ እዚ ሕጂ ሓደ መሰረታዊ ክንእርሞ ዘለና። ሰብ ተቃዋሚ ኢልኩም ትጸልዎ? ኖ። ምቅዋም ዳ ንቡር ኮይ፣ ምቅዋም እዩ ደየለ ኮይኑ እምበር። ተጻራፊ፣ ወ፣ ንስኻ ክትጻረፎ ምስቲ ዘሎ መዓልታዊ ትኽእል ኢኻ ክትጻረፎ። ጠቕላላ ንስኻ ግን ኣብቲ ሃገር ኣይትኣቱን ኢኻ እንዳበልካ ንናእሽቱ ቆልዑት ኣንፈቶም ምስሓት ግን ኣሎ። እዚ ሕጂ ሃገራውነት ኣይኮነን። ሃገራዊ ዝበሃል መጀመርያ ሃገራዊ ረቋሒታት ብኣፍ፣ ብምውቃጥ፣ ባንዴራ ምኽዳን፣ ምቑናን፣ ምስዕሳዕ፣ እሱ ሃገራዊ ይኮን። ንዝተጋገ ሓውኻ ብልዙብ ተርድኦ፣ ንዝደኸመ ትሕግዞ፣ ከምቲ ባህልና፣ ንዝሓመመ ትበጽሖ፣ ሕድሕድ ሓወይ ሓብተይ ኣብቲ ከባቢ እንተለኻ ካብ ፖለቲካ ወጻኢ ሓወይ ሓብተይ ክትበሃል ኣለካ። ኣብቲ ኣውራጃዊ ዶ፣ እቲ ኣጠማምታ ካልእ ዓሌታዊ ዶ፣ እቲ ካልእ፣ ምትእኽኻብ ናይ ኣውራጃ ዶ፣ እቲ ካልእ ስቕልካ ዓደይ ዓደይ ዶ፣ እዚ ክውገድ ዘለዎ ቅድም እቶም ሃገራውያን እምበር። ኣነ ኤርትራዊ ጥራሕ ክኸውን ደሊ። መበቆል ዓዲ ኣለኒ። መበቆል ዓደይ ግን ንዓይ፣ መበቆል ዓደይ መጸውዒ ናተይ እንተዘይኮይኑ እምበር፣ ደመይ ዓጽመይ ግን ኣነ ኤርትራዊ እየ። መውስቦ ጓል ከኣ ኣነ ክሓተሉ ክእል እቲ መበቆል ዓደይ። ምናልባት ሓብተይ ከይትኸውን፣ ሓብተይ ከይትኸውን ክሓተሉ መበቆል ዓደይ ክሓተት ደስ ዝበለኒ ክረክብ እኽእል ዘይክረክብ እኽእል። ግን እቲ ሕቶ ግን ኣብ ከምኡ ንሕና ንወርድ ዘለና እቶም ሃገራውያን ኩሉ ግዜ ሕጂ ንተቃዋሚ፣ ንተቃዋሚ፣ ንተቃዋሚ ኣይትጋገዩ። ገና ኣብ ውሽጥና ዘሎ ሕማም ግን ብዙሕ ነገር ኣሎ። ኣብ ኣውራጃነት ዝኣምን ኣሎ ስጋ ሕጂ፣ ኣብ ዓድነት እንዳ ዝኣምን ኣሎ ስጋ ሕጂ ክነጹር የለና እዚ ሕጂ። ካብዚ ውጻእ ኤርትራዊ ኣብ 21 ክፍለ ዘመን ብዛዕባ ዓድን ኣውራጃን ትዕልል እንድሕር ኮንካ፣ ብዛዕባ ዓድን ኣውራጃን ትሓስብ እንድሕር ኮንካ ሲ ገና ከይሞትካ ከለኻ ካብቶም ዳውን ዳውን ዝብሉ ንስኻ ኢኻ ሜትካ ዘለኻ። ስለዚ ሰብ ስለ ዝተዛረበ ብህይወቱ ኣሎ ዝመስሎ ሰብ ኣሎ። ኖ፣ እቲ ዝዛረቦ ቅድም ናበይ ገጹ እዩ ዝኸይድ ዘሎ? ኣነ ኤርትራዊ እየ ንኽነብር ንኽድሕነተይ ሓደ ንቑሕ ኤርትራዊ ክኸውን ኣለኒ። ብኹሉ ነገር፣ ብውሽጠይ ብደገ። ብዘይካ ኤርትራዊ ሓወይ ዘመድ የብለይን ኣነ። እስላማይ ይኹን ክርስትያናይ ንዓይ ሓወይ እዩ። ኣነ ሸሞንተ ቀርኒ ኣለዎ ተቃዋሚ ሸይጣን እሞ ተቃዋሚ እየ ዝበሃል እሞ ኤርትራዊ ሃገራዊ ንዓ ንገዛይ ምጻእ በለኒ። ኣነ ንገዝኡ ከይድ ጭርሖ ናተይ እዩ። ሓወይ እዩ። ኣነ ኣብ ካልኣይ ከይድን እየ፣ ኣብ ካልኣይ ሓድርን እየ። ብዘይ ቀልዓለም እየ ዝብለኩም ኣነ። ስለዚ ነዚ ምቅዋም ከምዚ ትብልዎ ዘለኹም ጽርግያ ጽርግያ ከም ሓደ ገበን ጌርኩም ነቶም ንኣሽቱ ጠቕላላ ኣብ ምንጻል ደይ ስራሕኹም ከኣ ኣብ ሃገር ከኣ ምፍካር ኣሎ። ኣብ ሃገር ምስ ኣተኻ ከርእየካ እየ፣ ስምካ ሕሊፈዮ እንድየ፣ ጽናዕ እንተ ኣቲኻ ከርእየካ እየ፣ ከምኡ ኣይትበሉ። ንስኻ ንገዛ ርእስኻ ሓንቲ ፍቓድ የብልካን ከምኡ ክትብል። ንስኻ ንገዛ ርእስኻ ሓንቲ ፍቓድ የብልክን ከምኡ ክትብል። ኣቦን ኣደን ዝኸፈለላ ኤርትራዊ ምእታው ዝኸልኦ ሰብ የለን። ኢላ ዝበደለ መንግስቲ ባዕሉ ሓቶ። በደል ናቱ መንግስቲ ርእዩ ተዘይኮይኑ፣ እዚ ወፂኹም ጽርግያ ጽርግያ እው ኢልኩም፣ እንጉ ኢልኩም ኢሉ መንግስቲ ናቑሊሕ ኣይብሎም እዩ። ኣይትጋገዩ። ጋራንቲ እቶም ከምኡ ኢልኩም ተንጸርጽሩ፣ ከምዚ ይብሉና ኢልኩም፣ ተቃወምቲ ኢኹም እሞ ከምዚ ከምዚ ትብሉና ኢልኩም መብዛሕትኦም ንዓይ ጽሑፍለይ ኣይትጋገዩ። ንሶም ንገዛ ርእሶም ኣይፈልጥዋን እዮም፣ ነቲ ሃገር መንግስቲ እውን ኣይፈልጦም እዩ። ስለዚ ጋራንቲ ስኻ ጥራሕ ነቲ ጌጋኻ ኣርም፣ ንዓኻ ክጥዕመካ። ካብቲ ደጥፋእኻዮ ግዜ ውጻእ። ግዜ ጠፊእኒ ኢልካ ኸኣ ንስኻ ተስፋ ኣይትቑረጽ ተዘይኮይኑ፣ ስኻ ኣቦን ኣደን ከፊልካላ፣ እቲ ሓደ ኣነ ኤርትራዊ እየ ድብል፣ ንስኻ ተጋጊኻ ጸኒሕኻ ኣብ ምትእርራም ተዘይኮይኑ፣ ኩሉ ካብ ኤርትራ ክወጽእ ከሎ ብጌጋ ይወጽእ። ኩሉ ክወጽእ ከሎ ብጌጋ ወጺኡ። ዘይሕጋዊ ኸ ይወጽእ። ስለዚ ብዘይሕጋዊ ዝወፀ ሓታቲ ድዩ? ኖ፣ ተሓታቲ እምበር። መን ሓቶ? መንግስቲ። መንግስትና ግን ኣይሓትትን። ለባም መንግስቲ እዩ። ንዝተጋገየ ከም ኣቦ ኮይኑ ዝእርም። ንምንታይ ደኣ ቃል ህዝባዊ ግንባር? ህዝባዊ ግንባር እኮ ኣይኮነን ዶ ንዜጋታቱ፣ ነቶም ብሰማይን ብምድርን ክቐትልዎ ዝመፁ ምሩኻት ሓብሒቡ፣ ኣንቂሑ፣ ወዲቡ ኣብቲ ናቶም ፖለቲካ ዘርዕም እኮ እዩ። እዚ እኮ ቃል ህዝባዊ ግንባር እኮ እዩ። እዚ እኮ መሪሕነት ህዝባዊ ግንባር እኮ እዩ። ንሕና ኤርትራ ክትህሉ እንድሕር ኮይና፣ እቲ ሕላገት ናይ ኣቦታትና ክህሉ ኣሎ፣ እቲ ሕመረት ናይ ኣቦታትና ክህሉ ኣሎ። ኣይኮነን ዶ ንሓውኻ ዝተጋገየ፣ ዋላ ንጸላኢኻ ክቐትለካ ዝመጸ ብጌጋ፣ ንዕኡ ኣሪምካስ ፖለቲካዊ ንቕሓት ሂብካ ኣብ መስመር ናትካ ትእትወሉ። ኣበየናይ ዓለም ተራእዩ? ክቐትለካ ዝመጸስ ምሳኻ ዓጢቑ ነቲ ሓዉ ክቐትል? እዚ መሪሕነት ህዝባዊ ግንባር ጥራሕ እዩ ተራእዩ። ደሓር ካብቲ ዝነበረ ገድሊ ኸኣ ኩሎም ተጋግዮም ብረቶም ሒዞም ናብ ጸላኢ ዝኣትዉ፣ ካልኣይ ግዜ ዝምለሱ ነይሮም። ካልኣይ ግዜ ዝምለሱ ነይሮም። እዚኦም ዝምለሱ ካብቶም ዘይተጋገዩ ዝተጋገዩ ሕሹና ኢሉ ኸኣ እቲ መንግስቲ ቅበሎም ነይሩ። ብንጹር። ሕጂ ኸኣ ንሕና ነዞም ዝተጋገዩ ኣሕዋትና ኣብ ምሕብሓብን ኣብ ምምላስን ናይ ነብሲ ወከፍ ኤርትራዊ ሓላፍነት እዩ። ሕጂ ኤርትራ ንዓይ ትብጽሓኒ እያ እንድሕር ኮን ስስዐ ናይ ትግራዋይ፣ ኤርትራ ንኩላህና ማዕረ እያ። ኤርትራ እንተሎ ኩሉ ይኸብር። ኤርትራ እንተሎ ኩሉ ተኸቢሩ ወይ ከኣ ተሓፊሩ ይነብር። ኤርትራ እንተሎ ከኣ ኤርትራዊ ኮይኑ ይነብር። ስለዚ ንኩላህና ኤርትራ ከኣ ኣብዚ ተሳትፎ ናይ ሃገር ተቃዋሚ እየ፣ እዚ ደጋፊ እየ ደይኮነ። ሃገር ክትህሉ ቅድም ክትቃወም እንድሕር ኮንካ ሃገር ትሃሉ። ብዛዕባ ምንታይ ክትቃወም? ሃገር ተጠፊኣ ድያ? ሃገር እንድሕር ተባታቲና ብዛዕባ መን ክትዛረብ? ኖ። ዋላ እቶም ተቃወምቲ ትበሃሉ እቲ ሓሳባት ናትኩም ንጹር ግበርዎ። ትቃወም እንድሕር ኮንካ ንመን ኢኻ ትቃወም? ሓሳብ። ሓሳብ እምበር ንሰብ ኣይቃወምን እዩ። ምኽንያቱ ህዝባዊ ግንባር ንዲሞክራስን ፍትሕን ዝበሃል ሰብ የለን። ኣነ ነቲ ሓሳብ ክድግፎ ክእል፣ ክቃወሞ ክእል። ካብኡ ሓለፈ ተረፈ ግን ንስኻ ክትቃወም ከለኻ ሃገር ትሃሎ ኣይትሃሎ ክድምሰስ ኣለዎ፣ መንግስቲ ክድምሰስ ኣለዎ። ኣቦኦም ቀቲሎም ኣቦ እንዳ ጎረቤት ዝደልዩ እንተኾይኖም ከምዚ ናይ ሊብያ ከድካ ውሰዶ። ንቀዛፊ ቀቲሎም እንታይ ረኺቦም? ከምኡ ጌርካ ውሰዶ። ንሰዳም ቀቲሎም ዒራቃውያን እንታይ ረኺቦም? ነቶም መራሕቲ ናይ ሶማል ቀቲሎም እንታይ ረኺቦም ሶማላውያን? ካብዚ ኸዓ ሓደ ተቃዋሚ እንድሕር ኮንካ ንቑሕ ተቃዋሚ ኩን። ምቅዋም ኣይጽላእን እዩ። ስለዚ ሕድሕድ ንዓና ከረዳድኣና ዝኽእል እቲ ኣነ ሕሉፍ ኤርትራዊ እየ ትኸውን፣ እቲ ሓደ ኸዓ ሕሉፍ ሸያጢ ሃገር ምዃን ኣይኮነን እቲ ሕቶ። ሃገር እንታይ ትደሊ? ዜጋታታ ትደሊ። ዜጋታታ ኸዓ ንምንታይ እዮም ዕጫኦም ኮይኑ ዘይኮነስ ምርጫ ናቶም ኮይኑ ዕጫ ኢኻ ሃገርካ ክተኽብር። ክትቃወም እንተኾንካ ሃገር ክትህሉ ኣሎ። ንሓሳብ ኢኻ ትቃወም ደኣ እምበር ነቲ ሰብ ኣብኡ ዘሎ ኣይኮንካን ትቃወም። ኣብ ኤሪትራ ዘሎ ሓሳብ ኣነ ኣይድግፎን እየ። ክትድግፍ ከለኻ መሰል ናይ ምድጋፍካ ኣብ ማዕረ ኣብ ዜጋታትካ ንስኻ ንቑሕ ኩን። ስቕ ኢልካ ጥራሕ ምድራፍ ኣይኮነን ሃገራውነት። ስቕ ኢልካ ምድሃል ጥራሕ ኣይኮነን ሃገራውነት። ከሪኦኩም ኢልካ እክብ እክብ ኣቢልካ ኣውፂኻ እዚ ምፅራፍ ምፅላም ኖ ኖ ኖ ኖ። ተጋጊኻ ኣለኻ ኢልካ መዓድ፣ ተጋጊኺ ኢልካ ምምዓድ ግን ናይ ነብሲ ወከፍ ሓላፍነት። እቶም ሃገራውያን ንበሃል ነዚ ክንክእል ኣለና ቅድም። እቶም ተቃወምቲ ዝበሃሉ ኸ ብዛዕባ ሃገር ክትውረር ከላ ሕጂ ክትእገድ ኣለዋ ከምቲ ናይ ቀደም ድዩ? ኖ፣ ከምኡ ኣይኮነን። ሃገር ዘድልዮ ኤርትራዊ ትገብረላ። ሓደ ሓደ ተቃወምቲ ኣለዉ ለባማት ካብ ልቦም ዝተመልሱ። ሃገር ዋላ ህይወት ተኾይኑ ክሓተላ እያ ነዎ ሓቆም። ጸላኢ ኣሕሊፈ ሂባን እየ። እዚ ምድርዳር ዝበሃል የለን ብሃገር። በዴኻ ዶ ምቁማር ኣሎ? ስለዚ ህላወ ናይ ኤርትራ እንተሎ ክትቃወም ክትድግፍ መሰልካ እዩ። ህላወ ናይ ኤርትራ ኣይሃሉ እንድሕር ኢልካ ትኣቱ ኮንካ ግን እቲ ኣይዲዮሎጂ ናትካ ሕጂ እንታይ እዩ? እቶም ዓሸሹ ተጋሩ ከማን ሃገሮም ዝብሉ ዘለዉ፣ ዓዶም ዝብሉ፣ ሃገር ደላ እኳ ሃገር ኣላትና ትግራይ ዝብሉ ዘለዉ፣ ባንዴራ ደይብሎም እኳ እዚኣ ባንዴራ ናትና ዝብሉ ዘለዉ፣ መንግስቲ ደይብሎም እኳ ቅዋም ናይ መንግስቲ እኳ ንድፊ ከውፅኡ ዝውዕል ዘለዉ፣ ሸሞንተ ነጥብታት ዝሓዘ መንግስቲ እኮ ደየለ። እዚ ሕጂ እቶም ደዓሸሹ፣ እቶም ደሓመቑ ማለት እዩ። ዘየለ መንግስቲ ቅዋም መንግስቲ የጽድቑ። ስለዚ ንስኻ ኸ ወዲ መን ኮንካ፣ ንስኻ ኸ ጓል መን ኮንኪ፣ ኣብ ልብኻ ተመሊስካ ንስኻ ትሓቶ ሕቶ ንጹር ክኸውን ኣሎ። ድጎደለ ምምላእ። እዎ። ዝጸልኣካ ሰብ የለን፣ ድቃወመካ ኸ የለን። ደሓር ንዛረበሉ ኸ ልጓም ዘለዎ። ልጓም ዘለዎ ክኸውን ኣለዎ። ስለዚ ሕጂ ኣብ መንጎ ተቃዋሚ ደጋፊ ብዛዕባ ሃገር ቅድም ንሕና ክንፈልጦ ዘለና መጀመርያ ሃገራዊ ድሕነትካ፣ ሃገራዊ መንነትካ ንተቃዋሚ ኹን ንደጋፊ ማዕረ እዩ ዝብጽሖ። ሃገር ኣሕሊፍካ ኣነ ቃዋሚ እየ ይበሃል። እዞም ሕጂ ሓደ ሓደ ንብሎም ዘለና ሃገር ኣሕሊፍካ ተሸጥካ፣ ወላ እቶም ንዓኻ ተሸጥካሎም ንዓኻ ንዕኦም ቅዲ ዝቐትሉኻ፣ ንዓኻ ቅድሚ እዮም ዘጥፍኡኻ። ንዑቕ ኢኻ ብኹሉኻ። ሃገሩ ሸይጡ ዝመጸ ሰብስ እንታይ እሞ ክኸውን እዩ? ንህዝቡ ኣሕሊፉ ድህበስ ርቡሕ ኣይኮነን። ስለዚ ኣብ ሃገራዊ ድሕነትካ ዋጋ ዕዳጋ ክትእቱ የብልካን። ደሓር ብደገ ዝመጸ ብጫን ቀይሕንስ ንዓኻ እንታይ ክጠቕመካ? ፈቲኻ ጸሊእኻስ ኣነ እየ ኣዴኻ ኢላ ባርያ ብሎ። ፈቲኻ ጸሊእኻስ ኣነ እየ ኣዴኻ። ፈቲና ጸሊእና ኤርትራ ስለ ዝኾነት ኣዴና፣ ነዴና ኸኣ ኣሕሊፍና ንብጫን ንቀይሕን ምሃብ ግን ክልኩል እዩ። ዋላ ተቃዋሚ ኹን ዋላ ደጋፊ ኹን፣ ዋላ ብሕምየት ኹን ዋላ ብኣካል ኹን፣ ዝኾነት ሃገር ትሓቶ ደበለኻ ኩልኻ ኤርትራዊ ክትሳተፍ እያ ዘለካ። እዚ ህዝቢ ክኸተት ኣለዎ። ነታ ኤርትራ ክትህሉ። ስለዚ ኤርትራ ኢሳያስ የለን ማለት እኮ ኤርትራ ኣላን የላን ኣይኮነን፣ ሕቶ እኮ ኣይኮነን። እዚ ንሕና ኸ ዕድለኛታት ኢና። መራሕትናስ እንታይ እዮም? ስቕ ኢልካ እዚ ምጽራፍ ኣይኮነን። እንታይ እዮም ዝመስሉ መራሕትኻ? ደቆም ሰማይ ጠቀስ ኣንቢሮም፣ ከምዞም ንሪኦም ዘለና ሰብ ደይሓዘን ነፈርቲ፣ ሰብ ደይሓዘን መካይን ገይሮም ዝኸዱ ሰብ ንኸብሩ እንታይ ምገበርና ደኣ ንሕና? መጽደፍናዮም። ስለዚ መስጣ ድማ ዝበሃል ኣሎ። መስጣ ከይወርደካ ዝኾነ ኤርትራዊ ትንዛረቡ ብፍላይ ኣብቲ መንግስትና ዘሎ መስጣ ሃየንታ ዝበሃሉ ኣሎ። ይትጋገዩ። ፈትዮም ኣይኮኑን፣ ሊብያውያን 3 ሚልዮን ሃሊቖም ሓንቲ ብጭቕ ኢላ ትዛረበሎም የለን። ሓሰን ቀዛፊ ፍሒሮም ከውፅኦ ደልዩ ኣበይ ክረኽብዎ ሕጂ? ፈትዮም ኣይኮኑን፣ ባዕሎም ዝበልዕዎ እዮም። ዒሕ ኢለን ግን በኽያ ኣለዋ። ኣዴታት ሊባት ልዕሊ 3 ሚልዮን ጠፊኦም ኣለዉ። ሓንቲ መዓልቲ ብዛዕባ እዚኦም ትዛረብ ሪኢኹም ትፈልጡ? ሓደ ዓቢ መጽሓፍ እዩ እዚ። ኣቦኻ ቀቲልካ ኣቦ እንዳማትካ፣ ጸሓይካ ኣጥፊእካ ጸሓይ እንዳማትካ ኣይድለን እዩ። ስለዚ ንሕና እቶም ተቃወምትን ደገፍትን ንበሃል ሓደ መጀመርያ እቶም ሃገራውያን ንበሃል ሕሉፍ ሃገራዊ ኮንካ ንተቃዋሚ ኣይትቕረቦ። ንስኻ በደለኛ እምበሪ ንስኻ ብፁዕ ኮንካ ኣይኮንካን። ተጣዒስካ እወ፣ ቀልጢፍካ ተረዲእካ እወ። እቶም ካልኦት ኣሕዋትካ ኸ መዓዶም ኣለብሞም፣ ብፍላይ እቶም ንኣሽቱ። ስለዚ ናብ ልቦም ክምለሱ ንስኻ ደኣ ከምዚ ኢልካ ትጽሕፍ ነርካ ኢልካ ትፍክረሉ። ኣነ ኣብዚ ሓደ ሓደ ግዜ ኮሜንት ድርኢ ግርም ይብለኒ። ትማሊ ዶ ከምዚ ኢልካ ትጽሕፍ ኣይነበርካን፣ ከመይ ጌርካ ሃገራዊ ኮንካ ትብሎ? ትማሊ ዘይኮንካ ኢሌጋል ክትወጽእ ካብ ሃገር ሃዲምካ ዝወጻኻ ኢሉ ክምልሰልካ ግቡእ እስኻ። ስለዚ ሰብ ተጣዒስካስ ንምንታይ ተጣዒስካ ትብሎ? እዚ ሃገራውነት ኣይኮነን፣ እዚ ድንቁርና እዩ። ስለዚ እቶም ሃገራውያን ዝበሃሉ ክስቶ ተጣዒሱ እሞ ተመሊሱ እወ መርሓባ ተጋጊ እንዲ እወ ንስኻ ተጋጊኻ እንዲኻ ሃገራዊ ትኸውን ዘለኻ እምበር ኣብ ሃገር እኮ ብረት ደርቢና ኢና ኩላህና መጺና። ሶ ንሕና እቶም ሃገራውያን ሕሉፋት ሃገራውያን ከይንኸውን ተመሊሰ ዝበለ ኸዓ መርሓባ በሎ ሓውኻ እንዲ ንመን ዳ ክትጎደል ኢኻ? ስለዚ ተጋግየ ሰብ ክእርም ኢና ኮፍ ኢልና ዘለና ንዛረብ እምበር ንሕና ስቕ ኢልካ ኣይኮናን ንቐጠፍጠፍ ወይ ከዓ ንሸጠፍጠፍ ኢልካ ምውፃእ ኣይኮነን። ስለዚ እቶም ዘይሃገራውያን ወይ ከዓ ትሕቲ ሃገራውነት ዝሓስቡ ሓደ ሓደ ደስሓትኹም ኣብ ልብኻ ተመለስ። ንዓኻ ዝጥንቅፈካ በዚኣ የለን። ነዞም ኣብዚ ማስ ሜድያ ዝዛረቡኻ ዝፃረፉኻ ንዕኦም ከማን ነብሶም ኣይፈልጥዋን እዮም። ስለዚ ሕሉፍ ሃገራዊ ካብ ምዃንን ኣዚኻ ትሕቲ ሃገራውነት ምሕሳብን ሓደገኛ ስለ ዝኾነ ንኽልቴና ኣየሰማምዕን እዩ፣ ንሃገር ኣይጠቅምን እዩ እሞ እቶም ሃገራውያን ብንቕሓትን ውዳበን ኣብ ሃገራውነት ረብሓ ወይ ከዓ ኣብ ሃገራውነት ድሕነት ከዓ ንኹላህና ማዕረ እዩ እሞ ኣብ ሃገራዊ ድሕነትና ከዓ እቶም ከምኡ ዝኾንኩም ከዓ ኩሉ ግዜ ንቑሓትን ውድባትን ክንከውን። እዚ መንግስቲ እንታይ ይደሊ? ህዝቢ። ምኽንያቱ ብዘይ ህዝቢ ዋጋ ስለ ዘይብሉ ሃገር እንታይ ይደሊ? መንግስቲ። መንግስቲ ከዓ እንታይ ይደሊ? ህዝቢ። ስለዚ ሰለስቲኦም እዚኦም ተሓጋጊሶም ሰለስተ ስላሴ እዮም ዝነብሩ። ብስም ኣብ ወልድ መንፈስ ቅዱስ ማለት እዚኦም መሬት፣ መንግስቲ፣ ህዝቢ እዚኦም ተደጋጊፎም እዮም ዝነብሩ። ስለዚ ንሕና ኣብ ምድግጋፍና ከዓ ነንሕድሕድካ ምክብባር። ስለዚ እዚ ናይ ሎሚ ምሸት መደብና ምናልባት ኩሉ ግዜ ንሕና ክንፈልጦ ዘለና ብዛዕባ ዝተዛረበ ስልካ በለካ ለኽዓካ ምዝራብ ዘይኮነ፣ ሰዓሪ ይነቅጽ እዩ፣ ዕምባባ ይቕምስል እዩ። ቃል መሪሕነት ህዝባዊ ግንባር ግን ንዘለኣለም ነባሪ እዩ። ዝተዛረቦ ከዓ ዓንዲ ወርቂ እዩ። ከምዚ ኣብ ወርቂ ኣብ ሓዊ ድኹላዕ ከምኡ እዩ። ንምንታይ ቅድሚ ሕጂ እንድሕር ሪኢኹሞ ባድመ ኣየድልየናን ኢሉ፣ ንሕና እኮ ኣሕዋት ኢና ክልተና ኢሉ፣ ኣብ መንጎና ዝፈልየና ኢሉ፣ ተደምረናል ኢልና ኢሎም፣ በቃ እዚ ዝበሃል ዝነበረ ዳሕራይ ሪኢኹሞ ዶ? እቲ ወርቂ ዝተፃሓፈ ቃል ፅባሕ ንጎ እዩ ድኹላዕ። ሕጂ እቶም ሕሱራት ዋላ ተተዛረብዎ፣ ሕጂ ግን እንታይ ይብሉ ኣለዉ ትሪእዎም ኣለኹም። ግብራዊ ዘረባ ንዘለኣለም እዩ ዝቕፅል። ኣብ ሓቂ ዝተመርኮሰ ወርቃዊ ቃላት ከዓ ንዘለኣለም ተሰኒዱ እዩ ዝንበር። እዚ ከዓ ድሕሪ ዓመት፣ ድሕሪ ወርሒ፣ ድሕሪ 2 ወርሒ ረኣይዎ እንዳተሰነደ እንዳተሰነደ እዩ ዝኸይድ ዘሎ። ስለዚ ህዝቢ ኤርትራ ክኸትት ኣለዎ። እወ ኣብ ኩሉ ሃገር ተሓቶ፣ ሃገር ኣብ ተሓቶ መንግስቲ ኤርትራ ከምኡ ኢሉ እወ ኣብ ኩሉ ጥራይ ብረት ሒዝካ ዕጠቕ ግን ኣይኮነን። ብረት ሰላ ወያነ መሊኡና ኣሎ ብኤርትራ። ሰላ ወያነ መሊኡ 600 ኪሎ ሜተር ዝኸይድ ኣለና ኣብ ኤርትራ። ሰላ ወያነ ገዚኦም ደምፁልና። ስለዚ ድስቲ ድብልኹም ሸሓኒ ድብልኹም ኮ ታንኪ ብድርዕታ ኮይ ብክሳዱ መንጢሉ ደምፅእ ወታደር። እዚ ሃለውለው ሃለውለው ዝብል ዘሎ ዓጋመ እንታይ ዳ ንኤርትራዊት ኣደ ኣብኪኻ ምንባር ኣሎ ድዩ? ስለዚ ምናልባት ሕጂ እቶም ንሳቶም ክሕስውዎ ዝውዕሉ ንሕና ኣብዚ ሃገራዊ ሜድያ ብፍላይ ኣብዚ ወራር ዘመተ ሓሶት ዘሎ ኣብዚ ሜድያታት ደው ክንብል ኣለና። ውድባት ክንከውን ኣለና። እዚ ውድባት ኣብ ገዛ ኣብ ክሳል ዘይኮነሲ ብሓሓሳብና ሓደ ዓይነት ክኸውን ኣለዎ። ጥራይ ስኻ ከመይ ኢልካ ንጸላኢኻ ተዳኽም፣ ከመይ ጌርካ ንኤሪትራ ከዳኽም ዝደሊ ሰብ ፋሕ ተብሎ፣ ከመይ ጌርካ ንስኻ እታ ዘላትካ ግዜ ወርቃዊ ግዜኻ ንጽቡቕ ኤርትራ ንሰናይ ድሌት ህዝቢ ኤርትራን ከመይ ጌርካ እጃምካ ተበርክት፣ እዚኣ ጥራሕ ክንፈልጥ ኣለና። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ እዚኣ እያ ትመስል። ብሕጽር ዝበለ ጽባሕ ድሕሪ ጽባሕ ጋዕ ሓሙስ ዘሎ ስለ ዘየለኹ እየ ሰንበት ንዓኹም ካብ ዕርፍትኹም ንዓይ ካብ ዕርፍተይ ኣቲና። በዚ ኮይኑ በቲ ኮይኑ ግን ስለዚ ስጋብ ሓሙስ ኣይክንራኸብን ኢና። ኣብ ሓሙስ የራኽበና። ናይ ሎሚ መደብና መደብ ደቂ ሓደ ልቢ ኸኣ በዚ ክንዛዝም ኢና። ወትሩ ከምቲ ኩሉ ግዜ ንብሎ ክብርን ሞጎስን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም፣ ንዕኦም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግር ሕብ ገቢል ኤሪትርያ።